ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኩልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ። ሰላም፣ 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 ሰላም ኩሎም ጀምዓ። ኣልሓምዱሊላህ ብሰላም ኩሎም። ድምፂ ልዛ ይጎሳዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባዳ ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናደው ናቕፋ ሕጂ ናበይ ኣሎ። ይከኣሎ፣ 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 ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቕልጡፍ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ኸደብ ዘበዘብ። ይከኣሎ ኸደብ ዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ እምባ፣ እርቴታ ዘንቆልቁል መሩባ። ፈልከትና ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆዋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ልዛ ይጎስዓሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ዓዲ ሽሩም ታንኪ ምስ ነኮታ፣ ክሳብ ምሽናቕ ውዒልካ ደናንታ። ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መዘታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾም ድረስ ሰማይ፣ ስዩም ኣበልካዮም ዛህላይ ማህላይ፣ ይሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ በሉ በጸሓይ ይከኣሎ፣ ከምዚ ሕጂ በሉ በጸሓይ ይከኣሎ። ድምፂ ልዛ ይጎስዓሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ፖስት ገይርናዮ ዘለና እዩ። ምናልባት እቶም ዘይረኣኹሞ ግን እንታይ እያ ትብል ናይ ሎሚ ምሸት ኣርእስትና? ዓሻ ቁርዲት ትግራዋይሲ ምስ ዝሞተ ቆርበት ዓድዋ ሽየጥ ዝብል ምስላ እዩ ናይ ሎሚ ምሸት ማለት እዩ። ኣርእስትና ከምኡ እዩ ዘሎ። ዓሻ ቁርዲት ትግራዋይሲ ምስ ዝሞተ ቆርበት ዓድዋ ይሽየጥ ዝብል ምስላ ኢና ክነምሲ ወይ ከዓ ኣርእስቲ ኢና ክነምሲ ሎሚ። ስለዚ ኣብዚ ኣተኩር ኣቢልኩም ምናልባት ሓሳብኩም ብሰፊሕ ክትገልጹ ወልካም ሃይበሉኒ ኢኹም። ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ምናልባት ኩሉ ግዜ ንዓይ ንዓኹም ደየሰማምዓና ክህሉ ይኽእል እዩ። እንታይ እቲ ደየሰማምዓና? ሕጊ ደይምኽባር እዩ። ሕጊ ኣብዚ ገዛና፣ ምናልባት ናይ 1 ሰዓት ፕሮግራም እዩ ዘለና። ሓደ ኣብዚ ናይ 1 ሰዓት ከዓ ክነመሓላልፎ ዝደለናዮ ኣርእስቲ እንድሕር ሒዝናዮ እንታይ እዩ? ብዛዕባ እቲ ርእስቲ ጥራይ ኢና ዛዚምና ክንወፅእ ንደሊ። ሕጂ ኣብታ ዘላትና ግዜ ኣብ ግዚኡ እንድሕር ርእይቶ ወይ ከዓ ሓሳብኩም ዘይትገልፁ ተኾንኩም ኣነ ክጅምር እንድሕር ኮይነ፣ ኣነ ምስ ጀመርኩ ብድሕሪኡ ኸ እንታይ ይኸውን? ጨብረቕ፣ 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 ጨብረቕ። ሕጂ ከም ሕጊ ናይዚ ገዛና ኣይፍቀድን ኢኹም። ኣነ እንተጀሚረ ብኣነ ክውዳእ ኣለኒ። ስጋብ ትጅምሩ ግን ካባኹም ቻርጅ ክገብር ኣለኒ። ስለዚ ስጋብ ትጅምሩ ከዓ ሓደ 20 ደቂቕ ኣሎ ዕድል። ስለዚ 40 ደቂቕ ገለ ኢና ዘለዋና ክንጥቀመለን ኣብ ትምህርቲ ማለት እዩ። ስለዚ ኣብዛ ኣተኪርኩም ሃይ በሉኒ፣ ሓንቲ ሙዚቃ ክጋብዘኩም እየ። ኣየነይቲ ከም ደጋብዘኩም ግን ኣይፈለጥኩን ኣለኹ። እስኪ ምናልባት፣ እስኪ እንታይ እየ ክጋብዘኩም? ኦኬ። መቸም ክንደይ ብዙሕ እንዲ ጽቡቕ ኮይኑ እንዳሰሳዕኹ ኮይነ ሲ በዚኣ ዶ ንኺድ? በዚኣ ንኺድ። ሸው! ሸው! ሪላክስ ክምለስ እየ። ኦኬ። ሕራይ ሃይ ዝበለ የለን። ምናልባት ኣገዳሲ ትብልዎ ኣብቲ ናተይ ዝተጋገኹ ሓደ ክልተ ቅበል ክእል ድሓር፣ ምናልባት ሕጂ ግን ኣብ ስርሐይ ኣብኡ ከለኹ ጅምር እየ። ምናልባት ናይ ሎም ምሸት ኣርእስትና ከም ዝረኣኹማ ብምስላ ኣቦዋት እንታይ እዩ? ዓሻ ቁርዲት ምስ ዝሞተ ቆርበት ይሽየጥ እዩ ዝብል። ሎሚ ግን እንታይ ኢና ሓዊስና ኣላ መስለኩም? ዓሻ ቁርዲት ትግራዋይ እዩ ዘሎ እቲ ሕቶ ሕጂ። ዓሻ ቁርዲት ትግራዋይ ሲ ምስ ዝሞተ ቆርበት ዓድዋ ይሽየጥ። ሓቂ ዶ ሓሶት? ሓቂ። ርኢኹም ዶ ኣይረኣኹም? እወ። ትሰምዑ ዘለኹም ኣይሰማዕኹም? እወ። እንታይ ማለት እየ ሕጂ ናይ ሎም ምሸት ኣርእስትና? ድሕሪ ሞት ጥዕና ቅበጥ ዝበሃል ምስላ ኣሎ። እዚ ንዝርድኦ እየ ዝዛረብ ዘለኹ። ምናልባት ትግርኛ ንዝዛረብ ቁሩብ እቲ ትግርኛ ናትና ከሸግሮም እዩ ንምስምዖ፣ ግን ዋላ ትራንስሌት ክገብርዎ ክእሉ እዮም ኣብ ግእዝ ኣትዮም ገለ መለ እንተዘይኮይኑ ትግርኛ ናትና ዝሰምዕ ትግራዋይ ክንደይ ከይህሉ ብዝያዳ ግን ኣመዓራርይዎ ባዕልኹም ምስቲ ላኸይ ልኸይ ሸቓቒጥኩም ማለት እዩ። ሕጂ ከም ጸርፊ ከም ገለ ዘይኮነ ኣብቲ ሓቀኛ ፋክት ኢና ሎም ምሸት ክንዛረብ። እቲ ጸርፊ እኳ ንትግራዋይ እንታይ እሞ ንሙት ዘጽረፍ ኮይኑ ብዝያዳ ግን ድሕሪ ሞት ስልጣን ዓድዋ ጥዕና ቅበጽ ትግራዋይ። እዚ ክብል ከለኹ እቲ ስልጣን እየ ዝብል ዘለኹ ሕጂ። እቲ ህዝቢ ትግራይ ኣይኮንኩ ዝብል ዘለኹ። እቲ ስልጣን ናይ ዓድዋ ድሕሪ ሞቱ ስልጣን ኣብ ትግራይ ቅበጽ። እዚ ሕጂ ዝገብርዎ ዘለዉ ደየለ ፕሮፓጋንዳ፣ ደየለ ፕሮፓጋንዳ ማለት እዩ። ዓሻ ቁርዲት ትግራዋይ ሲ ምስ ዝሞተ ቆርበት ይሽየጥ ማለት እዩ። ምስ ዝሞተ ቆርበት ናይ ዓድዋ ማለት እዩ። ቆርበት ዓድዋ ኦረዲ ሞይቱ እዩ። ምስ ቆርበት ዓድዋ ክሽየጥ እየ ዝብል ትግራዋይ እንተሎ ዓሻ ትግራዋይ ጥራይ። ምናልባት ትግራዋይ ዓሻን ልባምን ከብሎ ዝኽእል እንታይ እዩ? ቆርበት ቆርበት እዩ፣ ነቒጹ እዩ፣ ሮማይ ሞይቱ እዩ። ተደልዩ ንኣሜሪካ ክሽየጥ እዩ፣ ተደልዩ ንካናዳ ክሽየጥ እዩ። ኣብ ሰደት ተውዒሉ ተተባላሽኻ ክጓሓፍ እዩ፣ ኣዛብእ ቆርበት ገለ ክበልዕዎ እዮም ማለት እዩ። ልክዕ ስርዓት ዓድዋ ኸኣ ዝሞተ ቆርበት እዩ። እዚ ዝሞተ ቆርበት ከኣ ዓሻ ትግራዋይ ከኣ ምስ ዝሞተ ቆርበት ናይ ዓድዋ ሽየጥ ዝብል ኣርእስትና ላሙሸት ማለት ልሙሸት ማለት እዩ። እዚ ክንብል ከለና ከመይ ማለት ይመስለኩም? እዞም ሸቃጦ ናይ ዓድዋ ፖለቲከኛታት ዝመስሎ ክንደይ ዓሻ ትግራዋይ ኣሎ። መንግስቲ ዝመስሎ ክንደይ ዓሻ ትግራዋይ ኣሎ። ኣብ ትግራይ መንግስቲ ኮይኑ ኣይፈልጥን። ኣብ ኢትዮጵያ ሙሉእ መንግስቲ ኣይነበረን 28 ዓመት። ሸቃጦ ናይ ዓድዋ ግን ነይሮም። ደቂ ስብሓት ሸቃጦ ማለት እዩ። ደቂ ሸቃጦ ስብሓት፣ ደቂ ሸቃጦ ስብሓት፣ ደቂ ሸቃጣይ ደብረጽዮን፣ ደቂ ሸቃጣይ ስየ መስፍን፣ ደቂ ሸቃጣይ ስየ ብርሃ ወይ ጀነራል ጻድቃን፣ እዚኦም ብገንዘብ ይጻወቱ። ኣበይ ኮይኖም? ኣብ ኩሉ ዓለም ምሉእ ብገንዘብ ይጻወቱ። ደቅታት ድኻ ትግራወይቲ 60,000 ከፊላ ሬሳ ናይ ደቃ ዘይረኸበት፣ ሓመድ ኣዳም ዘይለበሱ ደቃ፣ ኣስማት ክብሪ ናይ ሰማእታት ዘይረኸበት ትግራወይቲ ድኻ። ሕጂ ከ እንታይ ይገብሩ ኣለዉ መሊሶም? እታ ደቅታት ድኻ ትግራወይቲ ከ መሊሶም ከኣ ናብ ሓዊ ኣብዚ ሰዓት እዚ ይሞቱ ማለት እዩ። ሕጂ እዚ ኩሉ ግዜ እንታይ እዩ? ዓሻ ትግራዋይሲ ምስ ዝሞተ ቆርበት ናይ ዓድዋ ሽየጥ ዝብል ኣርእስትና ማለት እዩ። እዚ ክንብል ከለና ምናልባት ኩሉ ግዜ እዞም ሸቃጦ ናይ ዓድዋ ን28 ዓመት ንህዝቢ ትግራይ እንታይ ገይሮምሉ? ሓቂ ሓቂ ንህዝቢ ትግራይ ገዚኦም እምበር ሓንቲ ይገበርሉ። ህዝቢ ትግራይ ክሳብ ሕጂ ድጨኑ ክዳን ተኸዲኑ ይኸይድ ኣሎ። ጅዲድ ምስ ኣደ ትግራወይቲ ኣብ ቡስ ኣይትስቀልን ኢኻ። ስላሕ ሽረ ከተማ ዓድዋ ጥራሕ ከይመስለኩም። 95 ካብ ሚእቲ ህዝቢ ትግራይ ኣብ ኣደዳ ጸሊም ድኽነት ዘሎ እዩ። 60,000 ደቃ ከፊላ ኣበይ ከም ዝወደቑ ዘይተነግረ ትግራወይቲ። ደበስ ከይትረክብ ኣበይ ከም ዘለዉ ከም ዝሞቱ ኢልዎም። ስዋኣት ዝበሃል ኣብ ትግራይ የለን። ስዉእ ዝበሃል የለን። እዛ ትግራወይቲ እዚኣ ካብ ምንታይ ጸኒሓ? ጽሩይ ማይ ከይትሰቲ ፋኛትራ ናይ በዓል ስብሓት ነጋ ሸቃጦ፣ ፋኛትራ ናይ ስዩም መስፍን፣ ፋኛትራ ናይ ደብረጽዮን፣ ናይዞም ሸቃጦ ማለት እዩ። ናይ በዓል ጸሃየ፣ ናይ በዓል ኣበይ መን ኢኹም ትብልዎ? ስየ ብርሃ፣ ናይዚኦም ፋኛትራ እያ ትሰቲ ትግራወይቲ ኣደ። እዚኦም ደቂ ዓድዋ እዮም፣ ኢሊት ናይ ዓድዋ እዮም። እዞም ደቂ ኢሊት ናይ ዓድዋ ንህዝቢ ትግራይ እንታይ ገይሮ? ቅድም ቀዳድም ብድኽነት እዮም ሒዞም፣ ጅሆ ሒዞም። ትግራወይቲ ኣደ ጽሩይ ማይ ኣይትፈልጥን እያ። ትግራወይቲ ኣደ ሕክምና ኣይትፈልጥን እያ። ትግራወይቲ ኣደ መራኸቢ ብዙሃን ዝበሃል ኣይትፈልጥን እያ። ትግራወይቲ ኣደ ቀረብ ዝበሃል ዋላ ሓንቲ ነገር፣ ማሕበራዊ ፍትሒ ዝበሃል ኣይትፈልጥን እያ። ምስ ትግራወይቲ ኣደ ከም 95 ካብ ሚእቲ ኣብ ቡስ ምስኦም ክትስቀል ኣይትኽእልን ኢኻ፣ ኣብ ኣኼባ ምስኦም ኮፍ ክትብል ኣይትኽእልን ኢኻ። ብሰንኪ ዘስደምም ድኽነት ብሸቃጦ ስርዓት ናይ ዓድዋ ዝተገዝአት ትግራወይቲ ኣደ እየ ትብል ዘለኹ። እዛ ትግራወይቲ ኣደ ብግዚኦ ንህዝባዊ ወያነ ሓርነት ትግራይ ደቃ ከፊላ እያ። ደቃ ኣበይ ኣለዉ? ሸቃጣይ ስብሓት ነጋ ይሽቅጥ ሱዳን ነይሩ፣ ይሽቅጥ ኣበይ ነይሩ? ቢራ ሰቲ ነይሩ፣ ንጁባ እንዳኸደ፣ ንሱዳን እንዳኸደ፣ ሓንሳእ ኣብ ኤርትራ እንዳኸደ። ደቂ ኣበይ ከም ዝወደቑ ኣበይ ኮይኑ ክሪኦም? መዓስ ኣብ ሓላፍነት ነይሩ? ኣብ ሽቕጥና እዩ። ሕጂ ምናልባት እቶም ተጋሩ ብርህ ክብለልኩም ኣጸቢቕኩም ማለት እዩ። ሓላፍነት ነይሩ ስብሓት ነጋ? ኣይነበረን። ኣብ ዓውደ ውግእ ነይሩ ስብሓት ነጋ? ኣይነበረን። መለስ ዜናዊ ኣብ ሓላፍነት ነይሩ? ኣይነበረን። ኣብ ዓውደ ውግእ ነይሩ? ኣይነበረን። እሞ ስለዚ ኣባይ ፀሃየ ነይሩ፣ ስዩም መስፍን ነይሩ? ኣይነበረን። ጠቕላላ ኣይፈልጡን እዮም። ሓንቲ መዓልቲ ኣብ ኲናት ተሳቲፈ ዝብለኒ ካብዚኦም ሓደ ትግራዋይ የለን። ተዋጊኦም ኣይፈልጡ፣ ኣብ ኲናት ተሳቲፎም ኣይፈልጡ። ኣብ መሪሕነት ኣባላት ኮይኖም ሓንሳእ ሱዳን ይኸዱ፣ ሓንሳእ ከዓ ንኤርትራ ትምህርቲ ኮርስ ክወስዱ ኸዱ። ሓንሳእ ከዓ ናብቶም ሰራዊት ከመይ ኣለኹም፣ እንታይ ንገብር ኣለና ኢሎም መለመኒ ሓገዝ ስእሊ ሒዞም ኸዱ። ካብ ደገ ሓገዝ ክረኽቡ፣ ካብ ህዝቢ ትግራይ ሓገዝ ክረኽቡ፣ ካብ ህዝቢ ዓለማት ሓገዝ ክረኽቡ ከዓ ነዚአን ስእሊ ተሳኢሎም ኸዱ። መብዛሕትኦም ኣብ ሱዳን፣ ካርቱም፣ እንዱርማን፣ ኣብ ምንዝርና፣ ኣብ ገለ ኣብ ገለ እዮም ዘሕለፍዎ እዚኦም። እዚኦም ሕጂ ውግእ ተገይሩ ዶ? ኣብ ውግእ ኣብ ትግራይ ኣይነበረን። ደጀን ነይሩ ዶ? ኣይነበረን። መን ሓላፊ ነይርዎ ድዩ ሰራዊት ትግራይ? ብዘይካ ሓየሎም ኣርኣያ ሓላፊ እኮ ኣይነበረን። ደጀን ነይርዎም? ኣይነበሮም። ድፋዕ ነይርዎም? ድፋዕ ዝበሃል ስኑድ ታሪኽ ኣለኩም ተጋሩ፣ ናይ ሓየሎም ኣርኣያ ኣለኩም። ቅድሚ ሕጂ ኣብ ግንባር ዘሎ፣ ኣብ ድፋዕ ዘሎ ተዋጊእና ኣይንፈልጥን ኢና። ሎሚ ግን ክንዋጋእ ኢና፣ ከይትጃጁ። ኣብዛ ናይ መወዳእታ ሽረ ክጸጋዕ ከሎ ማለት እዩ። ሎሚ ግን ክንዋጋእ ኢና። ሓድሽ ዝገብሮ ኣብ ድፋዕ ዘሎ ወተሃደር ምውጋእ ንመጀመርያ ግዜ ሎሚ ሓደ እዩ። ክትጃጅዉ ትኽእሉ ኢኹም፣ ክትፈርሑ ትኽእሉ ኢኹም። ምኽንያቱ ናይ መጀመርያና ስለ ዝኾነ። ኣብ መንገዲ መገዲ ጸኒሕና ብክንደይ ሰራዊት ዘይቀተልና፣ ግን ሎሚ ግን ፍልይ ዝገብሮ እዩ። እዚ ንሽረ ንምትሓዝ ዝተገብረ ተዘይኮይኑ፣ ዝኾነ ትግራዋይ ኣብ መገዲ ጸኒሑ ኣይተዋግእን ኣይብለኩም እየ። ኣብ መገዲ ጸኒሑ ሓደ ፈንጂ ገይሩ ወይ ሓደ ክልተ ሰራዊት ክሓልፉ ረኺቦም ታሕ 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 ገለመለ እዚ ነይሩ እዩ። ደጀን ቦታ ከምዚ ናትና ናቕፋ፣ ሓልሓል፣ ዓራግ እዚ ንብሎ ዘለና ግን ኣብ ትግራይ የለን። ደደቢት ገለመለ፣ ደደቢት ዘይፈልጥ ኣሎ፣ ደንበ ኤርትራውያን። ድፋዕ የለ፣ ዋላ ምልክት ናይ ውትድርና የለ፣ ዋላ ኣንደር የለ፣ ኣይትረክብን ኢኻን ወታደር ዝበሃል። መደበር መታዓሊም የለ፣ የለ፣ ንሓሶት እዩ እዚ። ምናልባት ነቲ ህዝቢ ትግራይ ዝሞተ ቆርበት ኮይኑ ዘሎ ብሰዓት ምስ ዝሞተ ቆርበት ዝሽቀጥ ዘሎ፣ ሕጂ እውን እዚኦም ዓድዋስ እንታይ ገይሮሞ ንህዝቢ ትግራይ ዝብል። ተጋሩ ኣብዚ ብተመልከተለይ እዮም ዝቕተሉ ነይሮም። ብፍላይ ደቂ ዓድዋ እንተዘይኮይኖም ወይ ኣብቲ ዝመረረ ኲናት ኣሎ ኢሎም ወይ ካብ ዓለም ጽዋዕ ኣቢሎም ኣካርጅዎ ደሊናካ ኣለና ተባሂሉ። እዚ ናይ ዓድዋ ግሩፕ እንታይ እዩ? ናይ ማፍያ ግሩፕ ቀደም ክወፅእ ከሎ ንሽፍትነት ኢሉ ወፂኡ። ማለት ዋላ ሓየሎም ኣርኣያ ምስ ወዲ ሓብቱ ንሽፍትነት ኢሉ እምበር ንገድሊ ኢሉ ይወፀ። በብረቶም ሒዞም ኣብኡ ተራኺቦም። ከመይ ገይሩ ዳ ውድብ ህዝባዊ ወያነ ሓርነት ትግራይ ቆይሙ? ሳላ መሪሕነት ህዝባዊ ግንባር እዩ። መሪሕነት ህዝባዊ ግንባር ተጋድሎ ሓርነት ኤርትራ ኣብ ዝነበረትሉ ንሱ ኸዓ ህዝባዊ ሓይልታት ዝበሃል ነይሩ። ህዝባዊ ሓይልታት ዝበሃል ኣሎ። ሓደ ናይ ሓፋሽ ውድብ ወይ ከዓ ሓደ ናይ ህዝቢ ውድብ ተፈጢሩ ኣሎ። ስለዚ ኣብዚ ንግበር ተባሂሉ ምስቲ ዝነበረ ጽንኩር ኩነታት ናትና ኸዓ ግድን ብዙሓት ተቃወምቲ ውድባት ነይረን። ምስ ብዙሓት ኢድ ነይርና እዩ፣ ዘይከሓድ ሓቂ እዩ። ምስ ብዙሓት ተቃወምቲ ውድባት ኣብ ኢትዮጵያ ነይርና እዩ። ምስ ኦሮሞ ኹን፣ ምስ ካልእ ወላይታ ኹን፣ ዋላ ምስ ትግራይ ኹን ማለት እዩ። ምኽንያቱ ንጸላኢ ብጥይቱ ብብረቱ ክሳብ ኣብ ቤቱ እዩ ዘሎ። ትሕቲ ጭርሖ ናይ ህዝባዊ ግንባር ኮይኑ ስጋብ ኣብ ቤቱ። ዛትስ ዋይ መንግስቲ ሃይለማርያም ኣብዚኣ መጺኦም ኣይጎድን እዮም ሻዕብያ ኢሉ ትኺሉ ንዚምባብዌ ከምዛ ናይ ኩርኩር ኣብ ጋምቢያ ናይ ዚምባብዌ ድዓቢ ዘሎ። እዚ እዩ ነይሩ እቲ ጭርሖ ህዝባዊ ግንባር። ስለዚ ሓደ ካብቲ ዝተረኽበ ጎረቤትካ ትግራይ ማለት እዩ። እዚ ትግራይ ካብ ቀደሙ ዓኽላል ዝኾነ ስነ ሓሳብ ስለ ዝነበሮ፣ እቲ ዓኽላል ስነ ሓሳቡ ጀሚርዎ ነይሩ እዩ ኣብ 80ታት። ከይዱ ኮርዩ ነይሩ፣ 79 ገለ ኮርዩ፣ ደሓር እዩ ድሕሪ 88 ውግእ ናይ ዓወታት ናይ ናደው ድሕሪኡ እዩ ተጸንቢሩ መሊሱ። ድሕሪኡ ኸዓ ህዝባዊ ግንባር እውን ካልእ ዕላማ ስለ ዝነበሮ፣ ዕላማታት ህዝባዊ ግንባር ናይ 20 30 ዓመት ንቕድሚት እዩ ዝኸይድ። ምሽ ንኸም ናይ ትግራይ ህዝባዊ ወያነ ሓርነት ትግራይ፣ ህዝባዊ ወያነ ሓርነት ትግራይ ብረቶም ኣራጊፎም እዮም ድሕሪ እዚ ኣይንቃለስን ኢሎም። ድሕሪ ሽረ ተጋሩ ድሕሪ ደብረ ታቦር ኣይንኸይድን ኢና ኢሎም። ከምኡ ዝበሃል ነገር የለን። ስኑድ እዩ። ባባ ውጩ ዝበሎ ኣለዎ። ድሕሪ ደሊኹም ሓርበኛ ውጩ ዝበሎ። ብኡ ጌርኪ ኢትዮጵያዊ ትኾኒ፣ ብኡ ጌርኪ ትምዕብሊ፣ ወያነ ርእሲ ትዃን እንታይ ደኣ ርእሲ ኣለኪ እምበር፣ ኢሳቅ ኣብዚ ኮፍ ኢልኪ ደኣ እንታይ ክትድቅሲ? ንዒ ደሓን ባዕልና ኣለና፣ ሎጂስቲክ ኣለና፣ ኣጽዋር ኣለና እዩ ህዝባዊ ግንባር ስጋዕ መን? ስጋብ ኣዲስ ኣበባ። እቲ ጭርሖ እንታይ እዩ? ንጸላኢ ብብረቱ ክሳብ ቤቱ እዩ። ከምዛ ስጋብ ቤትና ዝመጸ ስጋብ ሳሕል ዝወረደ ከምኡ እዩ ነይሩ። ምኽንያቱ ሱር ናይቲ ጸላኢ መቕሚቕካ ክትድርብዮ ኣለካ። ስለዚ ሕጂ ምስ ወያነ ክትዋጋእ ኣይኮነን እንታይ ደኣ ሰላማዊ መገዲ ክትገብር ኣለካ። ምኽንያቱ ሸፋቱ እንድዮም፣ ሕጊ ክትምህሮም ኣለካ። ወታደራዊ ታዕሊም ኣባና መጺኦም ወሲዶም፣ ወታደራዊ ታዕሊም ዘይኮነ ፖለቲካ ግን ትርእሲ የለን ሽክና። ምኽንያቱ ትግራዋይቲ ኣደ ክትወልድ ከላ ብርእሲ ዝወለደቶ ትግራዋይ የለን። ኢቭን ወላ ኣለኹም ምሁራት ትኾኑ ኢኹም ተጋሩ ገለ መለ፣ ብመትከል ፕሪንሲፕል ግን ኣብ ሓቂ እምበር ኣብ ሓሶት ተመርኪሰ ክዛረብ ኣይደልን። ምኽንያቱ ነዊሕ ራኢ ዘለዎ ትግራዋይ ሓንቲ ሰበይቲ ርእየ ኣለኹ። ኣብ ሰብዓታት ድዩ ሰማንያታት ዝተዛረበቶ ሓንቲ ሰበይቲ ኣላ ትግራወይቲ። ነዚ ሕጂ ዘሎ ኣብ ትግራይ ከም ዝመጽእ ከም ትንቢት ከምዚ ናይ መራሕትና ዝተዛረበት ትግራወይቲ ኣደ። ንድሕሪት ተቆነነት በላሕ ትግራወይቲ። ኣብ ካልእ ኣብ ዕምረይ ግን ትግራዋይ ምሁር ርእየ ኣይፈልጥን እየ፣ በሊሕ ርእየ ኣይፈልጥን እየ። ንምቾቶም ክብሉ፣ ንማዕኣፎም ክብሉ፣ ሕጂ ናብ ኣቢ ክጽግዑ፣ ገለመለ መርሓስ ኣልሚጾም ከምዚ እዩ ዝገብር ወያነ ክብሉ ይኽእሉ እዮም። ሕጂ ኣበይ ነይርኩም ኢልካዮም ግን ሓሶት፣ ኣብ ሓሶት ድራሮም እዩ። ኣብ ካልእ ኣይነበሩን። ተሓቢኦም፣ ሰርቁ፣ ይምንዝሩ፣ እዚ ጥራይ እዮም ነይሮም። ሓንቲ ትግራዋይቲ ግን ርእየ ኣለኹ፣ ክከሓድ ዘይከኣል ሓቂ። ምናልባት በየን ነጢራቶም ኣይፈልጥን እየ። እዚ ሕጂ ምናልባት እዞም ደቂ ሃብታማት ኣብ ኣሜሪካ ዘለዉ ብገንዘብ እዮም ዝጻወቱ። እዞም ደቂ ድኻ ትግራወይቲ ኸ ምስ ዝሞተ ቆርበት ዓድዋ ኸኣ ንስሊኦ ክብሉ ነቲ ዝሞተ ቆርበት ዓድዋ ኸኣ ህይወቶም ይኸፍልሉ። ይሞቱ ኣለዉ ፈቐዳ ጽርግያ። ኣብዚ ማስ ሜድያ ኸ እንታይ እዮም ዝገብሩ? ዓወት ከም ዘሎ ኣብ ትግራይ። ኣዮኻ ወዲ ትግራይ፣ ትግራዋይ ይዕወት። ኣብ ጎኒ ትግራይ ተሰሊፍና ኣለና ኤርትራውያን። እዞም ኤርትራውያን፣ ዲዲቲ እንዲ ኤርትራውያን ኮይኖም፣ ዋላ ተጋሩ ኮይኖም፣ ኣብ ዲያስፖራ ኮይኖምስ ሃገሮም ከድሕኑ፣ ወይ ነቲ ዝመውት ዘሎ ትግራዋይ ኣደ ከድሕንዋ፣ ሓዊ ከኣጉዱላ መሊሶም። ሓዊ ንምእጓድ፣ ሓዊ ከኣጉዱላ ክብሉ እዮም። እታ ትመውት ዘላ ትግራዋይቲ ኣደ ግን ናይ ሳሙና ኣይሰደላን እዩ ትግራዋይቲ ኣደ። ነታ ዒሕ ኢላ ዝወለደት ኣዲኡ። ትግራዋይ ሕዋላ ኣይሕውልን። ብመትከል እየ ዝብል። ኣይኮንኩን ኣነ ሕውል እየ፣ ወርሓዊ 200 300 በለኒ። ጭር ኣብለለይ ንዓይ ናብዛ መሰንጀር። ብዘይ ቀልዓለም እየ ግን ብጭብጢ ኢኻ ክተምጻለይ ደለካ ግን። እዚ ብፍጥረት እዩ። ከም ምዕባየ ልዓቢ ኢላ ትግራወይቲ ኣደ፣ ከምዚ ናይ ኤርትራዊት ኣደ ብስነ ስርዓት ደቃ ኣይትዕብን እያ። ብርግጽ፣ እዚ ብደይ ቀልዓለም እዩ። ኤርትራዊት ኣደ ንምንታይ ትምክሓላ ሄኖክ ተኢልካኒ፣ ኣነ ሃብታም እየ፣ ንምንታይ ኤርትራዊት ኣደ ወሊዳትኒ? ብስነ ስርዓት እያ ትዕብየኒ። ክልተ ዓይነት ጫማ እንዳገበረት ብስነ ስርዓት እያ ግን ንዓይ ትዕብየኒ። ጫማ ዘይብላ እያ ንዓይ ጫማ እንዳገዘት። ሕግን ስነ ስርዓትን፣ ብፍቕርን ብማሕበራዊ ፍትሕን ግን ኣብቲ ገዛ ግን ኣነ ንጉስ ገይራ እያ ትዕብየኒ ኣደይ። ጀበና ሰቢረላ እውን ኣይትሃርመንን እያ። ፍንጃል ሰቢረላ ኣይትሃርመንን እያ። ወላ ኣቦይ እንተሎ ኣንበሳ ዝወድእ። እዚ እዩ እቲ ናትና ፕሪንሲፕል ናትና እዩ። ብኸምኡ ኢኻ ኢና ንዓቢ ንሕና። ትግራወይቲ ኣደ ከምኡ ድያ ኣይኮነን። ሓደ ሰብኣይ ትእቱ፣ እቲ ሓደ ሰብኣይ ተውፅእ፣ እቲ ሓደ ሰብኣይ ትእቱ፣ እቲ ሓደ ሰብኣይ ተውፅእ። እቶም ደቃ ሰሌክሽን ኣይትፈልጦም እዮም። ብእንጀራ ድዩ፣ ብእንጀራ ድዩ፣ ብእንጀራ ድዩ፣ ብእንጀራ ድዩ። እዞም ሕጂ ውሕውሕ ዝብሉ ዘለዉ ብፍላይ ዝኾነ ትግራዋይ እንድሕር ትፈልጦ ኮንኩም ናይ ብዕልግና ጸርፊ እያ ትጻረፍ ዝኾነት ሰበይቲ ትግራወይቲ። ናይ ብዕልግና፣ ብፍላይ ኣብዚ ሕጂ ሕኑቕ እንታይ ተውጽእ ዓፍራ ንዓይ ዝጽሑፉለይ ዝሰዱለይ፣ ናይ ብዕልግና። ጓል ብዕልግና ትዛረብ፣ ወዲ ብዕልግና፣ እሱ እዩ ናቶም ፎርሙላ ናቶም። ክደግሞ ይደልኒ ነቲ ብዕልግና ከምቲ ንሳቶም ድብልኦ፣ ኣነ ክደግሞ ይደልኒ። ግን እቲ መዕበይኦም ስለ ዝኾነ ንኽብል ኢለ እየ። ምናልባት ሕጂ ግን እዛ ድኻ ትግራወይቲ ኸ፣ ሕጂ ክንደይ ሚልዮን ኣለዉ? 7 ሚልዮን። ካብዞም 7 ሚልዮን 1 ሚልዮን ጥዑይ የለን ግን ኣይኮነን። ኣልማማ ኣልጊብካ በሎ ድብል ናተይ፣ ነቶም 1 ሚልዮን ንበይኖም ክኸፍል ኣይክእልን እየ። ክስቶ ኣሎ፣ ክስቶ ኣሎ ጥዑይ ክብል ስለ ዘይደሊ እምበር፣ ካብቶም 7 ሚልዮን 1 ሚልዮን ከዓ ጥዑያት ኣለዉ። ኣብ ኩሉ ግዜ ከምኡ ኢለ እየ ዝዛረብ ኣሎ። ግን ኣልማማ እዩ። ነቶም 1 ሚልዮን ኣበይ እየ ክፈልዮም? ነቶም 7 ሚልዮን ብእግረ ዝሽፍኖም ኣነ። እዚ ግን ካብ ደደቢት ኣትሒዘ ስጋዕ ሽረ እንዳስላሴ ከም ጽፍሪ ኢደይ ንትግራዋይ ፈልጦ እያ። ኣበይ ኮይነ ብዘየገድስ። እዚኣ ኮይነ ድየ? ዋላ ኣብኡ ከይደ ድየ? ንትግራዋይ ከም ጽፍሪ ኢደይ ይፈልጦ እየ። ስለምንታይ እንተ ደኣ ኢልና ሕጂ ምናልባት ግን እዚ ሕጂ ትግራዋይ እዞም ኣብ ዲያስፖራ ኮይኖም ወይ ኣብቲ ሓደ ሓደ ኣብ ትግራይ ኮይኖም ዝዛረብዎ ዘለዉ ንምንታይ እዩ? ዓሻ ትግራዋይሲ ምስ ዝሞተ ቁርዲት፣ ምስ ዝሞተ ቆርበት ናይ ዓድዋ ሽየጥ ዝበሃል ምስላ እዩ። እዞም ኣብዚ ኮይኖም ሆ ዝብሉ ዘለዉ ልኡኻት ናይ ዓድዋ ነዞም ኣብዚ ዘለዉ ተጋሩ እንታይ ገብሮም ኣለዉ? ሆ ነብል። ትግራዋይ ይዕወት ኩሉ ባንዴራ ገይሩ፣ ሰብኣዩ፣ ሰበይቱ፣ ዋላ ኤርትራውያን ምስኦም መዳኽርቱ፣ ትግራዋይ ይዕወት። ትግራዋይ ክዕወት በየናይ መንገዲ? ኣበየናይ ኮይኑ? መራሒ ኣለዎ? መን? ፖለቲከኛ ኣለዎ? ካበይ ድመጽእ? ሸቃጣይን ፖለቲካን ብምንታይ ይራኸቡ? ኣመንዝራን ጅግናን ብምንታይ ይራኸቡ? ሽፍታን ሕግን ብምንታይ ይራኸቡ? ኣይራኸቡን። መራኸቢ ጸልማትን ቀትርን ይራኸብ ድዩ? ኣይራኸብን። ኣብ ትግራይ መንግስቲ ኣሎ ድዩ? የለን። መንግስቲ እንታይ ማለት እዩ? ናይ ፖለቲካ ኣሎ ድዩ? የለን። ዝኾነ ፖለቲከኛ ኣብ ትግራይ የለን። ዋላ ካብ ደብረጽዮን ተስሒትኩም፣ ዋላ ካብ ስብሓት ነጋ ትሒዝኩም ፖለቲከኛታት ኣይኮኑን መራሕቲ ትግራይ። ብርግጽ ዕድል ህዝባዊ ግንባር ሂብዎም፣ ምስ መራሕቲ ምዕራብ ኮይኖም፣ ምዕራባውያን ከምዚ ኢሎም፣ ቀለስቲ ናቶም፣ ገለ ናቶም፣ ጋዜጠኛታት ናቶም፣ መወልቲ ናቶም፣ መዓረግ ኣብዚ ዝዕድልዎም ወረቐት ጸጽሒፎም ጨርቂ ናቶም፣ ብገንዘብ እዩ ዝኹሉ። ዶክተር ኢሎም ዝህብዎም ብጨርቂ፣ ናይ ዶክተር፣ ናይ ገንዘብ፣ ናይ ዶላር። ካልእ የለን። ሕጂ ምናልባት እዚ ንምንታይ ሄኖክ ጸሊእዎም? ከምኡ ይኮነ። ፖለቲካ ዝፈልጥ ሰብ ኣብ ትግራይ ፖለቲከኛዊ ሰብ የለን። ዋላ ብምሉኦም እቶም ካድራት ናይ ወያነ ትብሎም የለን ፖለቲከኛ። እንታይ እዮም እዚኦም? ንሕና ሸቃጦ። ሸቃጦ ግን ንህዝቢ ኢትዮጵያ ነንሕድሕዲ ኣባሊዖም፣ ህዝቢ ኢትዮጵያ ነንሕድሕዲ ኣቃቲሎም፣ ንሳቶም ግን ሚልዮናት ዶላራት ግን ገቢቶም እዮም። ከም ገንዘብ ናይ በዓል ስዩም መስፍን ከም ገንዘብ ናይ በዓል ጻድቃን ስየ፣ ከም ናይ በዓል ኣባይ ስብሓት ነጋ የለን። ደቆም ሓደ 100,000 ወረቐት እንዳደርበዩ እዮም ዝኸዱ። 100,000 ብር ትግራዋይቲ ኣደ 3 ሚልዮን ዓመት ሸቂጣ ኣይትረኽቦን እያ። እታ ኩላ ትግራዋይቲ ኣደ ውደና ኣይትረኽቦን እያ። ደቂ ስብሓት ግን ረኽቦን ዋና ኣለኒ እንታይ ኣሎ? እዚ ሙሽሙሽ ወለዶ እንዳለ እንዳጸረፎም። ቅድሚ 1967 ህዝቢ ትግራይ ጆቕጃቕ እዩ ነይሩ። እወ፣ ስጋዕ ሕጂ ጆቕጃቕ። ሕጂ እውን እኮ ጸርፎም እኮ ይደሉ። ጆቕጃቕ እኮ ይድብሎን ህዝቢ ትግራይ። እወ፣ ጆቕጃቕ። ጆቕጃቕ እንተዘይከውን ዶ ምስ ዝሞተ ቆርበት ደድሕሪኡ ምኸደ እዩ። ጆቕጃቕ ዝገበሮ ግን ንሱ እዩ። ብድኽነት ገይሩ ፈራሕ ከም ዝኸውን ገይሩ። ወዲ ሽረ ንቕድሚት፣ ወዲ ዓድዋ ንድሕሪት እንዳበልካ ኣብ ኲናት ወዲዎ። ጀጋኑ ኢና ተጋሩ፣ ከመይ ዝበሰለ ታሪኽ ሰሪሕና ኢና ኣቦታትኩም። ኣብ ሽረ እንዳስላሴ ስሑል ዝበሃል፣ ሓየሎም ዝበሃል ከኣ ከምዚ ነይሩ፣ ክስቶ ከኣ ከምዚ ነይሩ፣ ኣነ ከኣ ከምዚ ገይረ፣ እቲ ናይቶም ደዲ ቀተልዎም ታሪኽ ባዕላቶም ወስዱ። ንሕና ንህዝቢ ትግራይ ከርቲትናሉ ተቓሊስናሉ ኢና። ረሳሕ ክዳን ተኸዲንካ፣ ኣዴኻ ከ መዓስ ጽሩይ ተኸዲና ድያ? እሞ እዛ ክትልምን ካብ ሽረ ሒዛ ስጋ ምዕራብ ሸራሮ፣ ሕመራ ቃፍታ ትልምን ነበረት፣ ረሳሕ ክዳን እሳ እውን ተጋዲላ ማለት እዩ። ንህይወታ እያ ትጋደል። ንህይወታ እዎ ትልምን፣ እንታይ ደኣ ክትገብር? ደኽያ ኣላ። ሕጂ ኸ ሓሊፍላ ህዝቢ ኣደ ትግራይ? ኣይሓለፈላ። ቀደም 60,000 ከፊሎም ሓደ ዓጽሚ ትግራወይቲ ኣደ ኣይተኣረየን። ዝወደቐሉ ኣይተነግረ፣ ክብሪ መስዋእቲ ኣይተነግረ፣ ክብሪ ስንኩልን ኣይተረኽበ። ናይ ስንኩላን ምእላይ የለ፣ ናይ ኣደ ስዉእ ምእላይ የለ። ኣበይ ከም ዘላ ኣደ ስዉእ? ንዓይ ከም ጸላኢ ከይትገብሩኒ እቲ ትግርኛ ክደግመልኩም ስለ ዝደለኹ እምበር፣ እንድሕር ዶ ሰሚዕኹሞ፣ እዚ ሕጂ ቮድካ ዝዛረቦ ዝነበረ ንሓንቲ ሰበይቲ። ናይ ጥሮታ ከሳልጠልኪ 1,000 ቅርሺ፣ 1,000 ቅርሺ ብር ክፈልይዋ ነታ ኣደ ስዉእ። ናይ ጥሮታ ከሳልጠላ 1,000 ብር። ኣደ ስዉእ እኮ እያ። መዓስ ኣደ ቮድካ ኮይና? መዓስ ኣደ መለስ ኮይና? መዓስ ወዲ ሓዉ መለስ ኮይኑ? መዓስ ሰይቲ መለስ ኮይና? መዓስ ሰይቲ ፀሃየ ኮይና? 1,000 ብር ካበይ እያ ተምፅኦ እታ ትግራወይቲ ኣደ? ኣሪጋ እኮ እያ። ደቃ ሓሙሽተ ሽዱሽተ ደቃ ሰዊኣ። ኣበይ እያ ክትረኽቦ? ንሳቶም እኮ ይሰርቁ ኣለዉ። ንሳቶም ሓስዮም እኮ የምፅኡላ የለን። እዚ እቲ ህዝቢ ትግራይ ንመን? ምኽንያቱ እዚኣ ናይ ሽረ ዶ፣ ናይ ዓድዋ ዶ፣ ናይ ገለ ዶ፣ ናይ ብዘይካ መጉዚት ናይ ዓድዋ ቆርበት ካልእ ወላ ሓንቲ ዋጋ የብሉን ህዝቢ ትግራይ። ህዝቢ ትግራይ እቲ ዘሕዝነካ ስለምንታይ ኢኻ ሄኖክ ብእግሩ ተወሊዱ ትብሉኒ? ከም ትግራወይቲ ኣደ ቅርስስቲ የለን። ዝተረግመት ኣብ ዓለም ከም ትግራወይቲ ኣደ። ስለምንታይ ሄኖክ ከምኡ ትብላ እዛ ትግራወይቲ ኣደ? ብዙሓት ትሓትኒ ኣለኹም ተጋሩ። ኣነ ሓሪቐ ይምልሰልኩም እየ። ንምንታይ? ምኽንያቱ 60,000 ደቃ ከፊላ። እወ፣ ናጽነት ኣይረኸበት፣ ክብሪ ረኸበት፣ መሰል ኣይረኸበት፣ ሰማእታት ደቃ ኣይተነግረት። ሕጂ ኸኣ ደቆም፣ ደቂ ደቆም ሰማይ ጠቀስ ቢልዮናት ኣብ ዓድዋ፣ ካብ ኣስመራ፣ ካብ መቐለ ኣውፂኦም ኣብ ኣሜሪካን፣ ኣብ ፊንላንድ፣ ኣብ ኤውሮጳ ኣቐሚጦሞ። ሕጂ ኸ ደቂ እታ ድኻ ትግራወይቲ ኸኣ ብሓይሊ እንዳመንዛዕካ ኣብዚ ኲናት ዝእትዉ። ኩሉ ክስለፍ እኒአዎ። ኣበይ ኣሎ መደበር ታዕሊም? ብረት ከ? ሳላ ትግራይ መሊኡ ብረት። እሞ ብረት ሒዝካስ ምስቲ 20 ዓመት ንዓኻ ክሕሉ ለይትን ቀትርን ዘምሃርካዮ ፈቐዳ ቻይናን ገለን ወታደር ናይ ኢትዮጵያስ ምስኡ ክገጥም። ብየናይ መንጽር እዩ? 16 ክፍለ ሰራዊት ናይ ኤርትራ መጺአና ናብሉኻ። ሸሞንተ ታንከ ናይ ዶ፣ ሸውዓተ ሓለፍቲ ኣቃጺልና ዶ፣ ሸሞንተ ሓለፍቲ ማሪኽና ናይ ሻዕብያ ዶ? ዋ፣ ሓደ ሓላፊ ኮነሬል ማሪኽና ዶ? እሱ እኮ እዩ እቲ ዝሞተ ቆርበት ዘብለኒ። ዓሻ ቁርዲት ትግራዋይሲ ምስ ዝሞተ ቆርበት ዓድዋ ብሓሶት ጥራይ ሽየጥ። ዓድዋ ሓንቲ ነገር ፍልስፍና እንታይ እያ? ሚልዮን ንሓስሞ፣ ካብዘን ሚልዮን 10 ሰብ፣ 10,000 ሰብ ንቕንቕ ነብል ኢና፣ ዋላ እንተዘይተዓወትና። እዚ ብመደብ በዚ ዝሰማዕኽዎ እዩ። ስቕ ኢለ ኣይኮንኩን፣ ጽልኢ ኣይኮንኩን ኣነ። እዚ ናይ ዓድዋ ፖለቲካ እዩ። እዛ ትግራወይቲ ኣብዚ ኮይና ሑሕ ትብል ዘላ፣ ቅድም ቅድም ምስ መን እያ ትበኣስ? ምስ ነብሳ እያ ትበኣስ። እዛ ኣብዚ ዘላ ትግራወይቲ ኣደ ትኹን ቆልዓ ትኹን ሑሕ ትብል ዘላ ምስ ነብሱ። ህዝቢ ትግራይ መን እዩ ጸላኢኡ? መሪሕነት ዓድዋ። 60,000 ደቁ ኣኽፊሉ፣ ሕጂ ኸኣ 100,000 ደቅኻ ክፈል ኣብ ግንባር ስቕ ኢሉ እንዳጠጠቖም ይኸይድ ኣሎ። መን ጸላኢ ኣለዋ? ኦሮሞ። እንታይ ገይሩ ኦሮሞ? ኣበይ ትፈልጦ ኦሮሞ? ኣምሓራ። ኣበይ ትፈልጦ ኣምሓራ? መዓስ እዩ ቀቲልዋ? ሻዕብያ። ኣበይ ቀቲልዋ ሻዕብያ? ኣበይ መጺዋ ንትግራይ? ኣሰር ናይ ሻዕብያ ኣብ ትግራይ ርኢኻ ትፈልጥ ትግራወይቲ ኣደ? እንታይ ክገብር እዩ ትግራይ? ማይ ዶ ክሰቲ ክመጽእ፣ እንጌራ ክበልዕ? እንታይ ክገብር እዩ ትግራይ ክመጽእ? ጸላኢ ብዘይካ ኣደ ትግራወይቲ ባዕላ ዝወለደቶም እዞም ዝሞቱ ቆራብት ናይ ዓድዋ ጥራይ እዮም ጸላእቲ። ሸቃጦ ናይ ዓድዋ፣ ማፍያ ናይ ዓድዋ። ነዚኦም ከዓ ሕጂ ኣዮኹም ናይና እንዳበልኩም ኣብዚ ደገ ትፍክሩ። ሻዕብያ ከምዚ ኮይንና፣ ሻዕብያ ከምዚ ኮይንና፣ ሻዕብያ ዶ፣ ሰራዊት ሻዕብያ፣ ሰራዊት ሻዕብያ፣ ሰራዊት ሻዕብያ። ሓደ ሓደ ግዜ ሲ ምስ ምንታይ ኣራጸጽኡ? ፈለስጤም ሲ ምስ ሰሜን ኮርያ ንበሎ፣ ዋላ ምስ ደቡብ ኮርያ ንበሎ፣ ወይ ምስ እስራኤል። እዚአን ሲ ክልቲአን ኮይነን ሲ ንፈለስጤም ሲ ፈለስጤም ትስዕረና ኣላ። እንታይ ክገብር ወታደር ኤርትራ ናብ ትግራይ ክኸይድ? ወታደር ኤርትራ ዶ ናብ ምዉታት፣ ምዉታት ትቐትል እዩ? ድሞተ ትግራይ፣ ድሞተ ቆርበት እንታይ ክገብር እዩ ወታደር ሻዕብያ? ዝሞተ ቆርበት እኮ ንሕና ኩሉ ግዜ ዓሻ ቁርዲ ጥራይ ምስ እሽት ምስ ዝሞተ ቆራብት ወተሃደር ክዳን ዘይብሎም ደቂ 80 ዓመት ምልሻ ደቂ 10 ዓመት ቆልዑ ስኢሎም ካብ በጋሚንዶ ክልምኑ ጫት ክበልዑ ዝጸንሑ ኣኪቦም ኣኪቦም ነዚኦም ክቐትል ወተሃደር ኤርትራ ነቲ ን20 ዓመት ዝመልመልናዮ ን20 ዓመት ከርተት ኢልና ዝወለድናዮ ን20 ዓመት ኤርትራዊት ኣደ ብጀካ ንዑ ክትዕቢ ኣብ ምንዝርናን ኣብ ሽርሙጥናን ዘይትዋፈር ኣደ ከመይ ጌርና ኢና ምስዞም ኣልገፊፍ ወዲ ኣልገፊፍ ደቅና ንሰድድ ንሕና? ሕጂ ነዚ ብዚ ዘሎ ግን ዓሻ ቆራዲድ ናይ ትግራይ ግን ምስ ዝሞተ ቆርበት ናይ ዓድዋ ስቕ ኢሎም ሓሶት ኣብዚ ሓደ ፖለቲከኛ ኢሉ ክዛረብ ትግራዋይ ፖለቲከኛ ዝተማሃረ ትግራዋይ የለን። ብዛዕባ ሓደ ዩኒቨርሲቲ መምህር ክዛረብ እንድሕር ሰሚዕካዮ እዚ ዝዛረቦ ዘሎ ኣብ ኤሪትራ ውልድ ምስ ኣበለት ኣደ 7 ዓመት ምስ ገበረ ንኣዚላ ክትወስዶ ሕተቶ። ንሱን እቲ መምህር ናይ ዩኒቨርሲቲ ትግራዋይን ሓደ ዓይነት ኣይኮኑን እዮም። መን በልጽ? እቲ ወዲ 7 ዓመት ኤርትራዊ። እዛ ስዋያ ትግራወይቲ ኣደ ዝተረግመት ትብለኩም ዘለኹ ምሁር የብላን ስጋ ሕጂ። ምሁር ዘለዋ ከይመስለኩም። ኢንጂነር ኣሎ። እዚ ኢንጂነር ናይ ስም ምሽ ኣብዚ ኤውሮጳ ከማን ኣሎ እኮ ትምህርቲ ናይ ስም ናይ ስም። ካብዚ ኣብ ኤርትራ ከይዶም ኤርትራውያን ደይሰርሑ ኣለዉ። ብሓቂ ብዘይ ቀልዓለም ካብዚ ተማሂሮም ኣብ ኤርትራ ደይሰርሑ ኣለዉ። ብጀካ ሰርቲፊኬት ካልእ ዘይብሉ ነንዶ ኣብ ትግራይ ብገንዘብ ዝግዛእ ሰርቲፊኬት ብገንዘብ ዝግዛእ መዓርግ ካልእ ጓል ሓንቲ የለን። ኩሉ ንሕና ኮለጃት ኣምሂርና ገለ ምሂርና መን እዩ ምሂርዎ? እቲ ባዶ ዝኾነ መምህርሲ ከመይ ገይሩ እዩ ተምሃሮ ምሂሩስ ከፍሪ ኢልኩም ትሓስቡ? እቶም ባዶ ዝኾኑ መምሃራን ናይ ዩኒቨርሲቲ ዘይፈልጥ ሰብ ኣሎ ድዩ? በዓል መራሒ ናይ ብሉፅ ተስፋ ዶ ናይ ትግራይ ናፅነት ዶ ሕጂ ሃገር ክነቐውም ኢና ዶ ሕጂ በዓል መሓሪ ዮሃንስ ዶ እዚኦም ኮይም እቶም መምሃራን በዓል ሙሉህ ጨርቂ እዚኦም ኮይም መምሃራን። ህዝቢ እኮ ክመፅእ እዩ ዝበሃል ኣሎ። ህዝቢ ግን እኮ እሞ ደንጉና ምውዳእ ኣቢና። እዚኦም ኮይም መምሃራን ዩኒቨርሲቲ እዚኦም ዝመሃርዎም ዝተምሃረሉ ኢልኩም ትሓስቡ? Do you think ከምዚ ኢሉ ዝሓስብ ትግራዋይ? እዚ ፖለቲከኛ ተባሂሉ 24 ሰዓት ንዑ መሰል ይወሃቦ። በዓል ኣበይ ገረብ ዲኹም ትብሎ በዓል ኣበይ ገብረ ኪዳን ዲኹም ትብሎ ገረብ ኪዳን ትብሎ ሰብኣይ በዓል ንሶም ኮይም ምሁራት መፅሓፍቲ ዝፅሕፉ። ኣለ ውሃ ምላሽ እኮ እዩ ናትና። ሓላፊና እኮ ምስሩ ባሕሪ እንተሰተየ ባሕርና መፂኡ ይፈልጥን እኮ። ልጋ ከም መተማ እኮ ከምዚ ይውግእ ነይሩ እኮ። እዚኦም ኮይም እቶም ምሁራት ናይ ትግራይ። እዚኦም ዝመሃርዎ እዚኦም ዝፀሓፍዎ መፅሓፍ ትግራዋይ ከንብብ እንተውዒሉስ ሓደ ቀዳማይ ሓሶት እዩ ክመሃር፣ ካልኣይ ስርቅን ምንዝርናን እዩ ክመሃር። ምኽንያቱ እዚኦም ሸቃጦ ስርቂ ስራሕ ኢሎም ምሂሮሞም እዮም። ጫት ምብላዕ ገበን ኣይኮነን ኢሎም ምሂሮሞም እዮም። ምኽንያቱ በሊሕ መንእሰይ ኣብ ትግራይ ክውለድ ኣይደልዩን እዮም። ጫት ወግዓዊ ሕጋዊ እዩ ኣብ ትግራይ ኣብ ሙሉእ ኢትዮጵያ። ምኽንያቱ ንዕኦም ክወዳደሮም ዝኽእል መንእሰይ ክፈሪ ይደልዩን እዮም። እንድሕር ብገለ ጥሒሱ መፂኡ ሓንቲ ጅግና ደዕብያ ተኸ ብቐጥታ ንዕኻ ምንጥል ኣብልዎ። ዋበሎ እቶም ጀጋኑ ሓደ ሓደ ቅልቅል ደድበሉ ምንጥል እኮ እዮም ደብልዎ። ሙት ምስ በሉኻ ብስሞም ፅርግያ ሰርሕሎም፣ ብስሞም ከዓ ሓወልቲ ሰርሕሎም። እዚ እኮ ፍልስፍና ናይ ትግራይ እኮ ናይ ዓድዋ እኮ። ስለዚ ሕጂ ምናልባት ደቂ እዞም ሃብታማት ሸቃጦ ብገንዘብ ዝፃወቱ ደቂ እዛ ትግራወይቲ ድኻ ከዓ ሕጂ ከዓ ኣብ ድፋዕ ከይዶም ብዘይ ድፋዕ ኣብኡ ከሎ ከዓ ይሞቱ ኣለዉ። እንታይ ኣብ ምንቲ ምንታይ? መን እዩ ህዝቢ ትግራይ ፀላኢ? ህዝቢ ትግራይ ዳ መሪሕነት ትግራይ። ኣብ ኣምሓራ ሓዉ ከም ዘይልምን ዝገበረ ህዝቢ ትግራይ መሪሕነት ትግራይ። ኣብ ኦሮሞ ሓዉ ከም ዘይልምን ዝገበረ ህዝቢ ትግራይ መሪሕነት ትግራይ። ኢትዮጵያዊ ኣይኮንካን። ዓንቀፅ 39 ክንሰርሓልካ ኢና። ፀገም ዝበሃል ነገር የለን። ፀገም የለን፣ ኣብ ጎንኻ ኣለና። ንምንታይ? ኣነ ኤርትራዊ ኮይነስ ወዲ ጋሽ ባርካ ክትብሉኒ ወይ ዞባ ዓንሰባ ትበሃል ሃገር ክንሰርሓልካ ኢና ኢልና ኣምን ዶ ኣነ? መዓስ ኣነ ዓሻ ቁርዲት ኮይነ? ምኽንያቱ ዓሸሺ ቆራዲት ኣይኮንናን እምበር ብስርዓት ማሕበር ለማኖ ትግራይ እኮ ከምቲ ንኦሮሞ ንወላይታ ደባእስዎም ዘይተፋሕረሉ ድዩ ጎድጉድ ኣብ ልዕሊ ኤርትራ። ህዝቢ ኤርትራ ግን ሓድነቱ ገጥ ምስ ኣበለ ብትንትን ኢሉ ድዩ? ኣይበለን። ርኢና ኢና እኮ ኣግኣዝያን ዝበሃል ፍልስፍና ናይ ዓጋመ። መራሕቲ ወያነ ኮይም ኮፍ ኢሎም ምሳና ዝሓድሩ ነይሮም ኣብዚ። ካብ ፓልቶክ ኣትሒዝና ኮይና ንፋለጥ ምስ መራሕቲ ወያነ። ኮፍ ኢሎም ምሳና ሓድሩ ንህዝቢ ኤርትራ ንምብትታን። ሕጂ ኣግኣዝያን ተባሂሉ መፂኡ ኣስላማይ ዓዲ የብሉን። ኣብ ማስ ሚድያ ናይ ትግራይ ናይቶም ምሁራት ትግራይ ሓንቲ ኮፍ ኢላ ጓል እጋራ ሳፊሓ ተገምሺሓ ብዘይካ ምንዝርና ካልእ ሕሊፋ ተዘይትፈልጥ፣ ዜግነት ምንታይ እዩ ዝበሃል? ዜግነት ክንቦም ነቶም ኣስላማት። ዋ ትግራዋይ እኮ ኣይሓፍርን እዩ። እዚኣ እኮ ማሂራ ተባሂላ ጓል ዓድዋ እኮ ኣቕሪባ። ሓድነት ህዝቢ ኤርትራ ንምብታንሲ ኣነ ጥራሕ ኤርትራዊ ማለት እኮ እዩ ትግርኛ እንድሕር ዛረብ ኮይኑ። እቲ ካልእ ብሄርከ የለን። ንሕና ኢና ክንቦ። ዋ፣ ወዲ ትግራይ ጨናዊ፣ ወዲ ትግራይ ረሳሕሲ መን ከ ስልጣን ሂብካ ኣብ ኤርትራ ኣቲኻ ክትዛረብ? ምሽ ዶ ሃገር ናትና በታቲንካ ብዓሌትን ብሃይማኖትን ክትብትን ተፈቲኑ እኮ እዩ እዚ። ሰሪሑ ድዩ? ኣይሰርሐን። ኣበይ ኣሎ በዓል ጠበቕ? ጠበቕ እኮ ንዕኦም ሕጂ ተካሊኦም ኮይኑ ዘሎ። ኣበይ ኣለዉ በዓል ኣናፊለስ መስጊዶ? ስቕ ኢሎም ይጉዕሩ ኣለዉ፣ ዩቱቦም ኣርዩ። ኣበይ ኣለዉ እቶም በዓል ኣፎም ድተመሙ ድመኽመኹ? ኣበይ ኣለዉ ሕጂ እቶም ኣግዓዝያን ዝበሃል? የለን። በዓል ዘርኣይ ደረስ ኣብኡ ኣለዉ። ኣበይ ክኣትዉ ሕጂ? ደይረኣዩ ዶ ኣበይ ኣለዉ? ደይቅልቀሉ ሕጂ። ኣውራጃ ኣኮሎግዛይ፣ ኣውራጃ ሓማሴን ኣሕዋትና ኢኹም። ተጎስጒሱ እኮ እዩ። ዓሻ ኣሚኑ ዶ? ደኣመኑ ኣለኹም። ከም በዓል ሻውሽ ዓሻ በጀካ ድበልዕዎ ድዛረብዎ ዶ ይፈልጡ? ከምኡ ደኣመኑ ኣለዉ። ኣሕዋትና ኢሎም ደኣምኑ። ከም በዓል ሰልጠነ ድረኣኹሞ ዘርኢ ናይ ዓጋመ ደሎ፣ ናይ ኣድጊ ዘርኢ ደሎ። ከም በዓል ንሶም እኮ ኣለዉ እዩ። ንሶም ደኣመኑ እኮ ኣለዉ እዩ። እወ፣ ትግራዋይሲ ንኣኮሎግዛይ ንሰራየን ሓወይ። ንምንታይ ዳ ይደልዩ ዘሎ? ሓማሴን ኣይትንኩሕተኛ ተባሂሉ እኮ እዩ። ትግራዋይ ተባ ኣኮሎግዛይ እቲ ኣደ ብጥይት ኣይተመንጠለት እንድያ ትማሊ። በተመልከተለይ ዶ ኣይተቐተለትን እያ ትማሊ። ሰራየ ከይተቐተለት እንድያ ብደብዳብ ናይ ነፈርቲ ትማሊ ብዓዲ ዃላ። ኣይተዓመፀትን እንድያ ብወታደራት። ከመይ ገይራ ደኣ ሕጂ ሓፍቲ ኮይና ንትግራዋይ? ትማሊ ክትስጎግ ከላ ካብ ኣዲስ ኣበባ ናዝሬት ካብ ትግራይ ሰራየ ነኮሎግዛይ ሰበይቲ ኣይተሰጎጉት እንዴ? ዓሻ ደንቆሮ ብዙሕ ነገር እንታይ ዘይተፈተነ ኣብ ርእሴና ብልዕሊ ትግራይ። ንምንታይ እዚ? ከምቲ ናይቲ ኣብ ኦሮሞን ኣብ ኣምሓራን ዘተኣታተውዎ ዓሌታዊ ኣብ ኤሪትራ ከምኡ ጌርካ ኣናኺስካ ሓድነትና ግን ምብታን ብትግራዋይ ስትረፍ ብምዕራባውያን ተፈቲኑ። ብምዕራባውያን ተፈቲኑ ክንደይ ባጀት ተሰሊዕዎ፣ ክንደይ ሸሓት ግዜ ወርቂ ግዜ ድኾነ ከፊሎምሉ ኣይተኻእለን ግን። ኤርትራዊት ኣደ እታ ኣብቲ ዛላምባሳ ደላ ንሃገረይ ኢላ ጀጋኑ ዝኸፈለሲ ፍልይ ኣቢሎም ካብታ ናይ ሓማሴን ንዓኣ እንታይ ብላ ሓፍትና ብሎ። እንታይ ኣለዋ ደራኽብ ምሳኹም? ንሳ ኣደ ጀጋኑ፣ ንስኹም ኣደ ሸፋቱ፣ ደቂ ሸፋቱ፣ ደቂ ሰረቕቲ፣ ደቂ መንዘርቲ። ካልእ እንታይ ርክብ ኣለዋ እታ ጅግና ኣብ ዛላምበሳ ደላ ወይ ኣብ ዓዲ ዃላ ደላ? እንታይ ደራኽብ ኣለዋ ምስ ትግራዋይት ኣደ? ኣስመራ ጥራሕ ክትድብደብ ኣለዋ። እዚ እኮ ዘርኢ ናይ ትግራይ እዩ። ኣስመራ እንታይ ስለ ዘሎ እዩ? ዓሻ ትግራዋይ ወይ ዓሻ ትግራዋይ ዝእመነ ሰብ እንተሎኻ ኣብኡ ሓማሴን ስለ ዘሎ እዩ። ኣስመራ ደኒ ሓማሴን ምን ይኹም እዩ? 400,000 ዘለዎስ ሓማሴን ጥራሕ ነው ዝቕመጡ? እዚ ሕጂ እንታይ ናይ ዓጋመ እዩ፣ እዚ ናይ ዓጋመ። ሕጂ እዚ እንታይ እዩ? እቲ ናይ ድሞቱ ቆራብት ናይ ዓድዋ፣ እቶም ዓሸሽ ቆራዲት ደቂ ትግራይ ከዓ ድሕሪኦም ንሶም ዝበልዎ ደግሞ። ኣክቲቪስት ኣለዉ ኣብዚ በዓል ኣሉላ ዶ ገለ መለ ዶ ዝበሃሉ ገለ። ፖለቲከኛ ኢሎም ተዓዲሞም፣ እዚ ሕጂ ህግደፍ ዝበሃል ከምዚ፣ ህግደፍ ደኣ ምስኻ ዶ ትፈልጦ ኢኻ ንህግደፍ? ህግደፍ ዝደለዮ፣ ዝሓሰቦ፣ ዝተለሞ ዝዘርእ ዘሪኡ ዝዓጽድ እዩ። ማንም ሰብ ኣይኮነን ዶ ትግራዋይ፣ ትግራዋይ ተወሊዱ ዝዓበየ ወይ ከዓ ዘርኢ ናይ ትግራይ ዘሎ፣ ዋላ እቲ ኣነ ኣሜሪካዊ፣ እስራኤላዊ፣ ጃፓናዊ ዝበሃል ምስጢር ህዝባዊ ግንባር ንዲሞክራስን ፍትሕን ዝፈልጥ የለን። ኔቨር ኤቨር። ዝኾነ ይኹን፣ ዋላ 30 ዓመት ትጋደል ናትና፣ ናትና። ብልሒ ህዝባዊ ግንባር ዝፈልጥ ኣነ ኣለኹ እንተኢሉ፣ መለኮታዊ ከመይ ጌርካ ትፈልጦ? ኣብዚ ብዛዕባ ህግደፍ ክገልጹ ብዙሓት ኣለዉ ዝፍትኑ ገለ መለ፣ ንሕና ከምዚ ተቃወምቲ ኢና ዶ፣ ንሕና ተጋሩ ኢና። ኖ። ህግደፍ 20 ዓመት ዝበሎ ዝተለሞ ኣብ ግብሪ ግን ሎማዓንቲ የውዕሎ እዩ። ሎሚ ኣይኮነትን ወያነ ሜታ፣ ቅድሚ 20 ዓመት ፍላስፋ ወዲ ኤፍሬም ኢሉ። ካብ ኣዲስ ኣበባ ተመጢጣ፣ ተመጢጣ፣ ተመጢጣ ከምዚ ናይ ፕላስቲክ ወኒ። ኣብ መጨረሻ ኣበያ ከተድርበ ኢልኩም? ቅድሚ 20 ዓመት እዩ እዚ ሕጂ። ሰብ ኣይበሃልን እዩ በጀካ ትንቢት ሃዋርያ። That's why ኣነ ሃዋርያ ዝብሎም መራሕትና። ኣበይ ክትእከብ እያ? ኣብ ደደቢት ኢልዋ። ተኣኪባ ዶ? ወ። ምውሻብ እንታይ ማለት እዩ? ኣብ ሓደ ምእካብ ምዕጻው። ወያነ መዓስ እዩ ምውሻብ ተኣውጅላ? ድሕሪ game is over፣ 30 ዓመት ዶ፣ 20 ዓመት ዶ፣ 27 ዓመት ዝሰረቐቶ ገንዘብ፣ ዝሰረቐቶ ፓላሶ ከይዓጸወቶ ምስ መጸት፣ እሱ እኮ እዩ እቲ ጸወታ ትወዲ። That's why እኮ ትግራወይቲ ርግምቲ ድብለኩም። ፖለቲካ ድፈልጥ ነይርዋ? ዋ፣ ከመይ ገይረ እያ ካብኡ ትወርድ ደላ? እንድዒ፣ እንታይ ፍልጦ ትግራዋይ? ስብሓት ነጋ ምንዝርና ምስ ዓረብ ነይሩ። ኣብ ትሕቲ ዕድመ ምዕማጽ ነይሩ። ደብረጽዮን ከምኡ ቻይና ዕውል ነይሩ። ኣበይ ደኣ እሞ ነይሮም እቶም ፖለቲከኛታት ባ? የለን። ፖለቲከኛታት ነይሮም እንተዝኾኑ ምዕረይዎ ዶ? እወ። ብኸመይ ክዕርይዎ? ዋ። ስምዑ እንዶ፣ ድሕሪ game is over እሞ ሰብ ጌርና ኣለና ይኮን ይበሃል። ሰብ ጌርና ኣለና፣ ኣብ ደብዳብ ተበርቲዕካሲ ሰብ ጌርና ኣለና፣ እቶም ሰብ ከባቢና ንፍትሽ ኢኻ ትብል። ሓቀይ እንደ? እወ። እዞም ከዓ ከምኡ ምስ ወረዱስ እንታይ? እንታይ እዩ ይብሉ ለዚ ሰብኣይ? ስቕ ኢለ እዩ ሰብኣይ እኮ ዝዛረብ ዘሎ። ከሸራሸር እዩ እኮ ለኣዲስ ኣበባ ምስ ኣብ ድኸይድ ዘሎ። ክትፎ ክበልዕ እዩ እኮ ድኸይድ ዘሎ። እዚ ንትግራዋይ እንታይ? ፖለቲካ እዩ። ኣበይ እኮ ስሩዕ በለስ ክበልዕ እዩ ኣስመራ ደኽሊ ስርች ኢሉ ኣስመራ ዳ ከይዱ በሪሩ መፂኡ ተመሊሱ ዶ ገለመታት። እዚ ፖለቲካ ናይ ትግራይ እዩ። ንምንታይ ከይዱ ኣዲስ ኣበባ ናትና መራሒ እዩ? ባዕሉ ኣለዎስ። ትግራዋይ ዝፈልጦ ስራሕ ይሰርሕ ድዩ? ኣብይ ንምንታይ ከይዱ? ናቱ ስራሕ ኣለዎ። እዚ ክንገዛ ርእሱ። ትግራዋይ እንታይ እዩ? ዘይገብሮ ክገብሮ እዩ ኢሉ ይፍክር። ክንዕወት ኢና። ኩናት ያኢ ባህላዊ ፀወታ ተረኺብለይ፣ ከምዚ ኣሉላ ዝበሎ ባህላዊ ፀወታ እዩ ንትግራዋይ። ባህላዊ ፀወታ እዩ እውን ደቂ ዓድዋ። ደቂ ዓድዋ ኣብ ኣሜሪካ ደቆም ኣቐሚጦም በዓል ኣሉላ ክትፎ እዮም ዝበልዑ ዘለዉ። ትግራወይቲ ኣደ ድኻ ዝወለደቶም ግን ብጥይት ምንጠሉ ኣለዉ። እንታይ ገዲስዎም ዳ እዚኦም? ምኽንያቱ ዓሸሹ ቆራዲት ናይ ትግራይ ግን ደድሕሪ ዝሞተ ቆርበት ናይ ዓድዋ ከዓ ይሽየጡ ኣለዉ። ሕጂ ምናልባት ኩሎም ደቂ ዓድዋ ኣይኮኑን ኣብዚ ዝፍክሩ ዘለዉ፣ ዘሪኦሞም ዝበኽዩ ዘለዉ። ዓሸሹ ቆራዲት እዮም እዚኦም። ናይ መን? ናይ ትግራይ ቆራዲት። ምስ ዝሞተ ቆርበት ናይ ዓድዋ ከዓ ይሽየጡ። ድሕሪ ሞት ጥዕና ቅበፅ እዩ። ድሕሪ ዓድዋ ካብ ስልጣን ምርጋፉ፣ ካብ ኣዲስ ኣበባ ምውራዱ ጥዕና ቅበፅ፣ ስልጣን ዝበሃል የለን ኣብ ትግራይ። ዕድለኛታት ደይ ምዃንኩም፣ ምሁራት ደይ ምዃኖም ኣቦታትኩም። ስለምንታይ? ዓዶም እናፍረሱ ከይዱ። መንግስቱ ሃይለማርያም ብዕሽነቱ ዓዱ ከየፍረሰ፣ ህዝቡ ከየቕተለ ይሓፍ ኢሉ ካብ ኣዲስ ኣበባ ኣየር ገይሩ ከይዱ። ምኽንያቱ ኣይተርፈንን ኢሉ። ሕጂ ግዳይ ኣቦታትኩም ዕድሚኦም ኣኺሉ ነዚ ዓድታት እንዳለከምዎ ድኸዱ ኣለዉ። እንዳለከምዎ፣ እንዳቃጸልዎ። ወተሃደር ደኣ ኣብ ዓዲ ተኸቢቡ ይበሃል ዳ ኣብ ሓደ። ወተሃደር ደኣ እሞ ኣብ በረኻ እዩ ዝኸይድ እምበር እንታይ ክገብር ኣብ ከተማ? ከምዚ ናይ ትግራይ ኣብ ከተማታት ምድብዳብ፣ እወ፣ ከም ኣብ ከተማ ተሓቢኦም ኣለዉ። እዚ ሕጂ ሲ ኣሎ ኢሉ ስልጣን ዝኣምን ሲ ዓሻ ቁርዲት ትግራዋይ ጥራይ። ዓሻ ቁርዲት ትግራዋይ እዩ። እዚ ኣእምሮ ኣለኒ ዝብል ትግራዋይ፣ ምሁር ትግራዋይ እንድሕር ኣሎ፣ ዓሻ ትግራዋይ ጥራይ እዩ። ዝሞተ ቆርበት እዩ፣ ዝሞተ ቁርዲት እዩ። ምናልባት ግን ንስኻትኩም ጸላኢ ናይ ህዝቢ ኤርትራ ዶ? ወተሃደራት ኤርትራ ምሳና ሃሪሞምና፣ ወተሃደራት፣ ወተሃደራት። ሓንቲ ቁምብላ ናይ ኤርትራ እንተኸይዳ ንመቐለ እኹል እዩ። እንታይ ክግብር ንሕና ወተሃደራት ንሰድድ? መዓስ ጽሉላት ኮይንና? ምስ ኣልገፊፍ ለማኖ ካብ ጽርግያ ተኣረዩ ክዳን ደይብሎም ተጋሩ ሲ ወተሃደራት ናይ ኤርትራ ናብኡ ክሰግሩ? ንስኹም እኮ ብሽም ሰብ ንዓኹም ንመስል ጥራይ እኮ እዩ፣ ከምኡ እኮ እዩ ዝመስለኩም ዘሎ። እቲ ሕብርናስ ቆቁሩብ ንመሳሰልኒ፣ ከምኡ እኮ እዩ ዝመስለኩም ዘሎ። ወዲ ሰብ እኮ ኣብ ስጉ ይኮነን ዘሎ ትሕዝቶ። ኣብዚ ርአ ትግራዋይ፣ ኣበይ እሞ ክትፈልጦ ድሞትካ ቁርዲ እዩ። ኣብዚ እዩ ዘሎ እቲ ትሕዝቶ። ኣብዚ እቶ፣ ንዓኻ ዝወለደት ኣደን ንሄኖግን ነቦታቱን ዝወለደት ኣደን ኣይትራኸብን። ካብ ትውለድ ከላ፣ ካብዚ ሰማይ ምድርን ኣላህ ክፈጥራ ከሎ፣ ኣብ ቅዱስን ኣብ ብሩኽን ኣብ ስፍራ ጀጋኑን ተወልደት ኤርትራዊት ኣደ እምበር ትግራዊት ኣደ ኣይኮነትን። ኣብ ሓደ ሓሶትን ስርቅን ምንዝርናን ኣእምሮኣ ናይ ቁርዲት ዝሞተ ዘለዋ ትግራዊት ኣደ እያ። እንታይ ክትገብር እያ እሞ ብዛዕባ ፖለቲካ ትዛረብ? እስኹም ዝሰላዕኹሞ ባጀት ኣብ ሚድያ፣ ኣነ ናይ ብሓቂ ንኤሪትራ ስዑዲ ቅይሮ። ኣብዚ ሚድያ እየ ዝብለኩም ዘለኹ። ጥራይ ኣብዚ ናትና ገዛ ክንደይ ሚልዮናት ተኸፊሉ ኣሎ። ኣነ ንጽልኢ ንክትምክሕቲ ኢለ ኣይኮንኩን። ሕጂ ዝቕርብ ትግራዋይ የለን፣ ዓቕሚ ዘለዎ የለን። ስረ ንክንደይ እዮም ግን ከሲሮም? መዓልታዊ 10,000 ዶላር ከፍሉ። 10,000 ቀርቡ እናኸሱ ይቃጸሉ። ራይ ምናልባት ዘይትፈልጥዎ ከሎ ብድብድቡ ደሓን ንምንታይ እዮም ዘቃጽሉ? ይቐርቡ ይቃጸሉ፣ ይቀርቡ ይቃጸሉ። ንምንታይ? መንግስቲ ሻዕብያ እዩ። እወ መንግስቲ ሻዕብያ፣ ሻዕብያ እንድያ። እንታይ ኣለኩም ገዛ እንዳ ሻዕብያ ድመጽእ? ትቃጸሉ እምበር እንታይ ክትገብሩ ዳ? ሻዕብያ እንድሕር ንዓኹም ዘቃጽለኩም፣ ኣነ ወዲ ሻዕብያ ምዃነ ይጠፍኣኩም። 30,000 ይኾኑ ኣይቲ ምሂራቶም ኣብ ቻይና፣ ቴሌቪዥን ምውላዕን ምኽፋትን ጥራሕ ድመሃሩ ተጋሩ። ክንደይ ቢልዮናት ዶላር እዮም ተኸፊሎም። እዚኦም ደቂ ዓድዋ እዮም። ነዚ ኩሉ ሚድያታት ናይ ኤርትራ ኩሎም እንታይ ኮይኖም? በቃ ሳይበር ኣታክ ተባሂሉ። ሄኖክ ዝበሃል ኣሎ፣ ወዲ ውጩ ክጠፍእ ኣለዎ እዚ። በልዎ፣ 10,000 ለምሸት ዶላር ከፍሉ፣ ይሓሩ። ጽባሕ ንግሆ 10,000 ኣብ ኣሜሪካ ዘሎ ቻነል ክኸፍት ይፍትን፣ ይሓርር። በዚ ናይ ስዊዝ ኣሎ ዶ ገለ ዶ፣ በዚ ናይ ኤውሮጳ ኣሎ ዶ ይፍትን፣ ይሓርር። ኣብ መጨረሻ ስላይ ሻዕብያ እዩ። ኣነ ወዲ መን ድየ? Do you think ትግራዋይ ዓሻ? ኣነ ወዲ ወያነ ድየ? ኣነ እኮ ወዲ ሻዕብያ እየ። ኣደይ ሻዕብያ፣ ኣቦይ ሻዕብያ፣ ኣቦሓጎይ ሻዕብያ፣ ሓትነይ ሻዕብያ፣ ኣሞይ ሻዕብያ። ኣብ ገዛ እንዳ ሻዕብያ ኣቲኻ ሰላም ከም ዘይትወጽእ ግን ክትፈልጥ ኣለካ። ስለዚ ሲ ኩሉ ግዜ እንታይ እዩ? ዓሻ ኣንጭዋ ሲ ኣፍንጫ ድሙ ልሕስ ዝበሃል ምስላ ኣሎ። እዋ፣ ዓሻ ትግራዋይ ኩሉ ግዜ ክብሪ ናይ ኤርትራዊ ክትንክፍ መጽእ። ኣይግባእካን እዩ። ሓደ ፍልስጤም ዓሻ እንድሕር ኮይኑ ሓንቲ ቡምባ ዝሰድድ ንእስራኤል። ዓሻ ፍልስጤማዊ ኮይኑ። 150,000 ቅንቡላ ምስ ፍልስጤም ይኽየድ ሽዑ። መን እዩ ተሃስዩ? እቲ ፍልስጤም። ዓሻ ትግራዋይ ከዓ ከምኡ እዩ ዝገብር። ኣብዚ ሚድያታት ናትና ንሓድነትና ንምብታን ስም ኤርትራ ተጠቒሞም ደጀን ዶ፣ ሳሕል ዶ፣ ገሊኦም ባሕሪ ነጋሽ ዶ፣ ገሊኦም ቀንዴል ዶ፣ ገሊኦም ዶ ዘይተጸውዐ ኣሎ ድዩ? እወ፣ ንምንታይ ንሓድነት እንታይ ጌርናኩም ኢልካ ሕተቶም ትግራዋይ። ብዘየካ ንሕና እናማዕበልና ትም ኢልና ክንሪኦኩም ኣይንደልን ኢና እንተዘይኮይኑ ትግራዋይ እንታይ ገይርዎ ህዝቢ ኤርትራ? ኣብ ገዛና ተመጻኹም ብሰራሕተኛ ከም ደቅና ትኸብሩ፣ ከም ደቅና ትኸብራ፣ ነመርዕወኩም፣ ሓዳር ነውጽኣኩም፣ ነውርሰኩም፣ ክብሪ ንበኩም። ካብዚኣ ሓሊፍና እንታይ ኣሎ ድዩ? መን ትግራዋይ ዝገፍዕ ኤርትራዊ ኣሎ ድዩ? የለን። ከምቲ ንስኹም ተሰጒጉና ብመስማር ቀቲሎምና ኣብ ኣስመራ፣ ከምዚ ገይሮምና ወርቂ ስኒ ነይራትኒ ሻዕብያ ኣሕዲጎምኒ። ዘርኢ ትግራወይቲ ደሎቶ እዩ። ከምኡ ኢሉ ድብል። ኣብ ስኒ ደሎ ብዓኻኽ ትግራዋይ ስኒ ዝወስድ ኤርትራዊ ኣሎ ኢልኩም ትሓስቡ? Did you imagine ትግራዋይ ከምኡ ኢሉ ክዛረብ ከሎ? ነብስኻ ጨናዊ፣ ክዳንካ ጨናዊ፣ ኣብ ኣፍካ ደሎ ጨናዊ ወርቂ መሲዕቕ ዝወስድ ኤርትራዊ ኣሎ? እዚ እቲ ንሓሶት ናይ ትግራይ። ብሰለስተ ቦታ ብምርጫ ትግራዋይ ክኸይድ ባዕሎም ዝኣወድዎ ሓውኻ እዩ። መንግስቲ ኤርትራ ስጋዕ ሕጂ ተጋሩ ኣሎ ብጫ ሒዞም ዝቕመጡ። ባሮንቶ ኣትዩ ተባሂሉ ዊስኪ ክሰትዩ ከምዚ በዓል ዝረኣኹሞ በዓል ተመስገን ተወልጀ ወተወልጀ ባንዴራ ናይ ኢትዮጵያ ክተኽሉ ተታሓዙ ኣለዉ እኮ እዮም ኣስመራ። ንኣብነት ሓደ ካብኦም ሓዉ ካልድ ዓብዱ ባንዴራ ናይ ትግራይ ክተክል ተታሒዙ። ሓወይ ወሲዶም ኢሉ ዘዕገርግር ዘሎ። እወ፣ ኣቦኦም ናይ ደርጊ፣ ንሶም ከዓ ሕጂ ናይ ደርጊ ወያነ። ሕጂ ክትከዱ ወኒ ነብስኹም ክተድሕኑ ኪዱ። ንብረትኩም ሽጡ ተባሂሎም ንብረቶም ሸይጦም። በየን ይሕሸኩም? ብቀይሕ መስቀል ብሰለስተ ጌት፣ ሓደ ብሑመራ፣ ሓደ ብዓዲ ዃላ፣ ሓደ ኸዓ ብዛላምበሳ መሪጾም ከይዶም። ተሃሪምና ዶ ተቐጥቂጥና ኣሎ? ኤርትራውያን እኮ ሓቂ ዝዛረቡ ምሳና ከም ደሃረሙና። እታ ደረስ ዝብልካ ከለም ፋሪቕ። ምን እዩ ኤርትራዊ? ስኻ ኤርትራዊ ኮንካ ተይቆሽሽ። እዚ ሕጂ ምናልባት ግን ኩሉ ግዜ እንታይ እዩ? እታ ትግራወይቲ ኣደ ክትሓቶ ዝግባእ ሕቶ መሊኡ ኣሎ። 60,000 ደቀይ ኣበይ ኣለዉ ኢላ ንደብረጽዮን ትሕተቶ፣ ንመለስ ትሕተቶ፣ ነደ መለስ ትሕተታ፣ ንጓል መለስ ትሕተታ። ኣበይ ኣለዉ? ኣበይ ናይ ሓመድ ኣዳም ንምንቲ ምንታይ ዕላማ እዮም ተሰዊኦም ደቂ? ንማሕበራዊ ፍትሒ ንትግራወይቲ ኣደ ረኺባ ኣይረኸበትን። ትግራወይቲ ኣደ ገና ብኹቦ ገይራ ሓዊ ተብርህ ኣላ፣ ብዕንጨይቲ ዘይኮነስ ብኹቦ። እዛ ትጨውነት ትግራወይቲ ኣደ ኣብ ኣኼባ ምስ ኣይትሕወስ ዋላ ምንታይ? እንታይ ኮይና? ደኽያ። መን ኮይኑ እባ? ማፍያ ስብሓት ነጋ እባ። ንሕና እኮ ስሩ ሰማይ ጠቅስ ፈላስፉ እኒኤና። ዓሻ ትግራዋይ ከመይ ገይሩ ተሰሪሑ እቲ ገንዘብ? ካበይ መፂኡ እቲ ገንዘብ? ትግራዋይ እኮ ኣብ መስትያት እንድሕር ኣሪእኻዮ ዝኾነ ስእሊ ሓንቲ ፃዕዳ ምስኡ ደላ እዩ ዝመስሎ። እዚ ፓላሶ ክስራሕ ከሎ ሓደ መሰረቱ ዕላማ ኣለዎ። ሓደ ፓላሶ ስቕ ኢልካ ኣይኮነን ዝስራሕ። ካበይ መፂኡ እቲ ገንዘብ? ደቂ መን እዮም ከ ዝሰርሕዎ ዘለዉ? እታ ካልእ ትግራወይቲ ኣደኸ? ሰማይ ጠቀስ ሰሪሖሞ ንሃልካ ሕጂ ክንደይ ቢልዮናት ዶላራት ዝገዝኦ እንዳዕነውዎ ከዱ ኣለዉ። ንምንታይ? ምኽንያቱ ፍትሒ ዝበሃል ስለ ዘየለ። ኣበይ ኣላ እታ ትግራወይቲ ኣደ እታ ካልእ? ተጋሩ ትድንግጹ እንተትኾኑ ነዴታትኩም ምደንገጽኩም። ሓደ ሓደ ለባማት ተጋሩ የለኹም ማለት ኣይኮንኩን። ሓደ ሓደ ዝረኽቡኒ ኣለዉ። ናይ ብሓቂ ለባማት ተጋሩ። እንተትርኢ ምደንገጽካ ዝብሉኒ ተጋሩ ኣለዉ። ምደንገጽካ በዴታትና። ሓቂ ሓቂ እዩ። እንታይ ዶ ገይሮምልና እዮም እዚኦም? ንሕና እኮ ኣብ ደለናዮ ናይ ሕክምና ደይንፈልጥ እኮ። ቤት ትምህርቲ ደይፈልጡ ተጋሩ እኮ። ክዳን ደይቅይራ እኮ፣ ስጋዕ ሕጂ ሳሙና ዝበሃል ደይፈልጣ። እዚኦም እኮ እዮም። ሰሪሖም ከይበልዑ ብሽርፍያ ድቆንቆነ፣ ብስም ኤርትራዊ ድመፀ፣ ዓመተ ምሕረቱ ዝሓለፈ ተረፍ ናይ ወተሃደር ገይሮም እኮ እዮም ነቲ ህዝቢ ድቕሽሽዎ። ንምንታይ? ምዕቡል ከይከውን፣ ከይሓልፈሉ። 87 ካብ ሚእቲ ህዝቢ ትግራይ ሓሊፉ ኣሎ ካብ ድኽነት ወፂኡ። ደቂ ዓድዋ እዮም። ደቂ ካልእ ካበይ ኣለዉ? ባንዳ እንዲ ድብሎም ደብረፅዮን ኣግህድ ኣቢሉ። ስብሓት ነጋ ንዕኦም ባንዳ ብሎ። ንመን? ኩሎም እቶም ሽረ መቐለ ድባሉ። ንምንታይ ሽረ ከቢቦም ኣሎ ትፈልጡ ዶ? ክትዓኑ ስለ ዝደለይዋ። ደንጊፆም ለካ ይመስለኩም። ግን በሊሕ መንግስቲ ካ ሒዝዎም ኣሎ። በሊሕ መንግስቲ እምበር ነታ ከተማ ጠቕላላ ደቂ ሽረ ባንዳ ስለ ዝኾኑ ክትዓኑ እዮም ደልዮማ። ኖ፣ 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 ኖ። ኣይትዓኑን እያ ኣለኹም ረኣዩ። በሊሕ መንግስቲ እንተሎ ንህዝቢ ኣይጎድእን እዩ፣ ንከተማታቱ ከዓ ኣይዕኑን እዩ። ምኽንያቱ እቲ ቆጠባ ነታ ሃገር እዩ ዝጎድእ። እምበር ንሳቶም እንታይ እዮም? ምማትና ዘይተርፈና ኣብቶም ባንዳ ደቂ ሽረ ከይድና ንተዓቆብ እዮም ኢሎም። ኣብኣ ሓመድ ክትቅየር እታ ዓዲ። ንምንታይ ደኣ ኣብ ዓድዋ ዘይሰርሑ? ደቂ ዓድዋ እንድዮም ደኣ። ኣብ ዓድዋ እኮ ኣብ ነፍሲ ወከፍ ዓዲ ዓድዋ ኣብ ኩርሲ ወርቂ ደሎ ኮፍ ድብል። ኣብኣ ደኣ ዘይጸንሑ? ምኽንያቱ ዓድዋ ከይትዓኑ። ረኣዩ እቲ ጉርሒ። ግን ዓሻ ቁርዲት ትግራዋይ ግን ደድሕሪ ድሞት ቆርበት ዓድዋ እዩ ድኸይድ። ሆ፣ ከምዚ ኮይንና ተዓዊትና፣ ሆ፣ ኣብ ሓደ ተኣኪቦም ንሕና ከምዚ ኢና ዘለና፣ ሆ፣ ሕጂ ንዕወት ኣለና፣ ሆ፣ ክንድዚ ሰራዊት ኣቃጺልና፣ ናይ ሻዕብያ ሰራዊት መጺኦም። ሻዕብያ ሓደ ስሙ ይተልዕሉ ሻዕብያ። ሻዕብያ ምስ ዝሞተ ቁርዲት ወይ ምስ ዝሞተ ቆርበት ናይ ዓድዋ ኣይዛረብን እዩ። እሱ ወዲ እዩ ስርሑ። ቻው። ዓርክኹም እዩ ኣብይ ኣሕመድ እወ ዓርክና፣ ኢትዮጵያ ዓርክና እያ፣ ሱዳን ዓርክና እያ፣ ጅቡቲ ዓርክና እያ፣ የመን ዓርክና እያ፣ ሶማል ዓርክና እያ፣ ስዑዲ ዓረብ ዓርክና፣ እወ ዓርክና ኣብይ ኣሕመድ፣ እወ። ከም መንግስቲ፣ መንግስቲ ኢትዮጵያ ምሳና ዝምድና ኣሎ፣ ጉርብትና ኣሎ፣ ሓገዝ ተደልዮ ክንሕግዞ፣ እንታይ ኢና ንሕግዞ ግን? ሰብ ኣይኮንና ንሕግዞ ንሕና። እዚ ትግራዋይ ደንቆሮ ጥራሕ ኢኻ። ንትግራዋይ ዶ ሰብ ኣድልዮ ኢሉ? እንታይ ሰብ ኣድልዮ? ባድመ ናትና እያ፣ ኣይንወፅእን ኢና። ኢሮብ ካባና ትዓቢ። ኣበይ ኣለኻ? ኣብ ኢሮብ ኣለኻ? ኣብ ባድመ ኣለኻ ሕጂ? ስለዚ ሕጂ ዕምራ ዝሓፀረት ድሙ ኣፍንጫ ባ፣ ዕምራ ዝሓፀረት ኣንጭዋስ ኣፍንጫ ድሙ ትልሕስ። ትግራዋይ ሓደ መሰረቱ ምስ መን ትዛረቡ ኣለኹም ኣይትፈልጡን እዮም። ምስ መን ትበኣሱ ኣለኹም ኣይትፈልጡን እዮም። መባእስትኹም ሓለፍትኹም እዮም። ቀተልትኹም ሓለፍትኹም እዮም። ኣብዚ ዘለኹም ግን ነቲ ድሞተ ቆርበት ናይ ዓድዋ ድሞትኩም ቆራዲት ደድሕሪኡ ንዑ ክትድግፉ ትብሉ ሆ፣ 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 ገና ነቲ ህዝቢ ትግራይ ተቕትልዎ ኣለኹም። መሊስኩም ጽልኢ ተምጽሉ ኣለኹም። ሻዕብያ ሎማዓንቲ ኣትዩ በዓል ኣሰና ገንዘብ ዝኽፈሎ ሲነን ዓቕለን ጸዊዐን በዓል ማልቲን ፕራውድ ከምኡ ኢሎም ተተዛረቡ። ገንዘብ ዝኽፈልዎ ደልዮምን ህዝቢ ትግራይ ደንጊጾምሉ። ወላ ጋሕ በል ህዝቢ ትግራይ ኣይኮነን ህዝቢ ትግራይ ህዝቢ ኤርትራ ይድንግጽሉ ንሳቶም። ንዓዲኑ እዚ ህዝቢ እዚ እንዳለ ዝጻረፍ ኮ እዩ ኣሰና። እዚ ዶ ኣይኮነን እቲ ናይ ዕላማ ናይ ኣሰና? ሕጂ በዓል እዚኦም ክንድዚ ሓላፊ ናይ ኤርትራ ተማሪኾም ክንድዚ ወታደራት ኣታ ከምኡ ዝበሃል የለን። ኣበይ ኣለዉ ውግእ? ምስ ኤርትራዊ ዘይተዋጋእኹም? 1000 ትሕስቡ እሞ ካብቲ 1000ስ ገለ 200 ነቕነቕ ተበልና። ነቕ ከይንብል ኢልና ኸዓ ኢና 24 ኮፍ ኢልና ብሜድያ ንሕልወኩም። ነቕ ከይብልኒ ህዝቢ ኤርትራ። ነቕ ድብል ነይሩ ተትኸውን ቢልዮናት ዶላራት ሰሊዕኹም ኣብዚ ማስ ሜድያ ንህዝቢ ኤርትራ ንምዕናው። ደይ ኤርትራውያን ኤርትራውያን ንኣብነት ሓደ ከም ተመስገን ወዲ ችሮስ ኣነ ኤርትራዊ እየ ኢሉ ድካታዕ። ሓደ እውን ብመደብ ሒዘልኩም ክቐርብ እየ ኣብ ኣሜሪካ ኣሎ። ኣነ ኤርትራዊ እየ ወዲ ኣስመራ ዓባይ ኢሉ ትግራዋይ መቡኡን በዲኡን ኣብ ኤርትራ ዝዓበየ ትግራዋይ እውን ሓደ ብመደብ ከምፃልኩም እየ ንዕኡ ናቱ ዲታይል ሒዘ ስለ ዘለኹ ክመፀኩም እየ ሓደ መዓልቲ። እዚ ሕጂ ኤርትራዊ ኣነ ነዚ ኤርትራዊ ኣነ ኤርትራዊ ወዲ ኪሮስ ናበይ እዩ? ወዲ ዓድዋ እዩ። ንዓድዋኻ እምበር ናባና ኣይምልከተካን። ኣዕቢናካ ክተመስግን ጽቡቕ፣ ኣይተመስገን ከኣ ሻሕ በል። ሃገራዊ መንነት ንትግራዋይ ናትና ኣይደልን። ዜግነት ተለካ ንምንጥለካ፣ ዜግነት ኣሜሪካ ክትበካ ትቐዶ እቲ ወረቐት። ንኹላኹም ተጋሩ መንነት ሃገራዊ ዜግነት ዝሃብናኩም ክንምንጥሎ መሰል ኣለና። እዚ ሕጋዊ ኢንተርናሽናል ናይ ዓለም እዩ። ስለዚ ሕጂ ዜግነት ነይርኒ እንድሕር ኢልካ ትቕደድ። ዋ፣ ቀዲድና ንድርብዮ። ኣብ ኣሜሪካ ዜግነት ኣለካ፣ ቀዲዶም ድርብዮኻ። ደምን ዓጽምን ኣሜሪካዊ ዘይኮነ ኣሜሪካዊ ኣይኮነን። ኣብ ዓባሻውል ስለ ዝዓበኻ ስዋ እንዳጸሞቕካ ኣብ ኣባጋሚንዳ ዓቢኻ ኣነ ኤርትራዊ እየ፣ ዜግነት ሂብናካ ንኸውን፣ ግን ኣይትረኽቦን ኢኻ እቲ መንነት። ስለዚ መንነት ማለት ከኣ ደምን ዓጽምን እዩ። ስለዚ እዚ ምናልባሽ እዞም ዓሸሹ ቆራዲድ ደቂ ትግራይሲ ምስ ዝሞተ ቆርበት ደቂ ዓድዋ ሽየጡ ዝበሃል ከመይ ማለት እዩ እንድሕር ኢልና በዚ ንገልጾ ዘለና ከም ተወሳኺ እዚ ጁንታ ናይ ዓድዋ ሞይቱ እዩ። ዝሞተ ቆርበት ከ ትንፋስ ክሰኩዕ ኢልካ ዲኻ ሕጂ ወዲ ትግራይ? ኦ፣ ኣነ ወዲ ትግራይ እየ፣ ትግራይ ክትዕወት እያ። ክትርኢ ኢኻ መስተንክር ክሰርሕ እዩ ትግራይ። ኣበይ ኮንካ? ኣዴኻ መስተንክር ሰሪሓ ይትፈልጥ፣ ኣቦኻ መስተንክር ሰሪሑ ይፈልጥ። መስተንክር ናይ ዓድዋ ስርሒት ዓድዋ ትግራዋይ ኣይነበርካን። ጅግንነት ዓድዋ ከምዚ ነይርና ዶ ከምዚ ጌርና? ኖ። ኣይትጋጉዩ። ሕጂ እውን ኣቦታትኩም ዝሞቱ ቆራብት እንድዮም፣ ንሳቶም ከዓ ንዓኹም ኣጓጉዮም። ዘይተምሃረ ዘየለ መጽሓፍ ጽንጽዋይ ይጽሓፍ። ጽንጽዋይ በዓል ኣደይ በዓል ኣቦይ ክንድቅስ ከለና ቀደም ቆልዑ ነግሩና ጽንጽዋይ። ከምዘ ነይራ ዓባይ ገረብ ዶ ዓባይ ድሙ ዶ ዓባይ ገለ ከምዚ ንምሃር ነይሩ። ሕጂ እንድሕር ሪኦሞም ኣሜን መስፍን ነመስግነካ ብጣዕሚ ኣብዚ ዘሎ ሓደ በሊሕ። ኣነ ስቕ ኢለ ኣብቲ ሃጠው ቀጠው ኣይከታተልን እየ፣ እከታተል እየ ግን። እዚ ኣሜን መስፍንስ እንታይ እዩ? ካብ ሃመማ ሓኸለ ደውፅእ እዩ። ንምንታይ እየ እዞም ተጋሩ እንታይ ይብሉ? ናብ ጉግል እትው ኣቢሎም ናይ እስራኤል ናይ ገለ ናይ ገለ ሎማዓንቲ ነፋሪት ኣውዲቕና ናይ ኣብይ ኣሕመድ ናይ ኢሳያስ ይብሉ። ካብ ጉግል ኣውፅእ ኣቢልኻ ረክብ ኣብሎም። ከምዚ ዓይነት ኤርትራዊ በሊሕ ተለዎ እኹል እዩ። ንዓ ኢሎም ዝተወልዱ ኣለዉ ድብል ኣነ ከምዚ እየ ድምካሕ። ጓል ይኹን ወዲ ብዘየገድስ። ንዓ ኢሎም ዝተወልዱ ካብ ሃመማ ሓኸለ ዘውፅእ ክኸውን ኣሎ ኤርትራዊ። ናተይ ትምኒት እዩ እዚ። ሙሉእ መዓልቲ ተሰኽቲትካ ኣብ ሚድያ ምውዓል ኣይኮነን። እታ ዘላ ሓቂ ግን ንስኻ ነዛ ሃገር እዚኣ ካብ ሃመማ ሓኸለ ክተውፅኣ ኣለካ ብብልሒ። ጥበበኛ ክትከውን ኣለካ። ንሳቶም እንታይ ይገብሩ? ነዛ ሓሶት ናይ ጎጉል ኣውፅእ ኣቢሎም ሎማዓንቲ ክንድዚ ተቓፂሉ ይብሉኻ። ኣምፅእ ኣቢሎም እቶም በላሕቲ ኤርትራውያን ከ እንታይ ይገብሩ? ኣምፅእ ኣቢሎም ኣረክብ ካብ ጎጉል። እዚኣ ዳ ናይ ስርያ እንድያ። ተወዲኣ። ሓሳዊ ሞይቱ ዶ? እዎ ሞይቱ። ትግራዋይ ካልእ ክፍሕር እዩ። ነዚ ካብ ሃመማ ሓኽለ ዘውፅእ ግን ኣለውና። ብዘይ ቀልዓለም። ኣነ ኩሉ ሻዕ ሕቡን እየ። ቁሊሕ ተልካሲ እንታይ እዩ? ኣብ ቅድሜኻ ኣሎ፣ ኣብ የማንካ ኣሎ። ንምንታይ? እንታይ እዩ እዚ ማለት እዩ? ትሕበነሉ ኤርትራዊ። ትሕበነላ ኤርትራዊ እንተላትካ፣ ካብኡ ንላዕሊ ኤርትራዊት ኣደ እንታይ ትወልድ? እሱ እዩ ዝግባእ። ኤርትራዊት ኣደ በላሕ። ኤርትራዊ ኣቦ በሊሕ። በላሕቲ ስለ ዝኾኑ እዮም ኣቦታትና ንዓለም ምሉእ ኣንበርኪኾም። ዓለም ምሉእ ኣብ ትሕቲ ኤርትራ ተንበርኪኻ። ዓለም ምሉእ ብሕጊ ኤርትራ ትኸይድ። ካብ ሕጊ ኤርትራ ወፃኢ ትኸይድ ዓለም እንተላ ናታ ጉዳይ። ንሕና ብሕግና እምበር ብሕጊ ዓለም ከይድና ኣይንፈልጥን። ካብ ቀደም ሰውራ ክምስረት ከሎ ቃል ሓርበኛ ኢሳያስ ኣፈወርቂ ኣሎ። ንሕና ክንመስል እምበር ምእንቲ ትካቦ ምጽወታ ኣብ ትሕቲ ዝኾነ ይኹን እግሪ ዓለም ኣይንብርከኽን ኢና። ጭርሖ ኣቦታትና ነቢያት እዮም ኣቦታትና። ዕድመ ድወሃብ ነይሩ እንተዝኸውን ኣነ ኩላ እዛ ዕድመ ምሃብኮም ነዞም ኣቦታተይ። ኣነ ብዘይ ቀልዓለም ሲክሚክ እንታይ ክገብረላ ኣነ ንኤርትራ? ድሕደስ ነይሩ ዕድመ ተትኾን ኣነ ንዖም ምሃብኮ። እቲ ናቶም ዕድመ ንዓይ፣ እቲ ናተይ ዕድመ ኸኣ ንዖም ምሃብኮ። ንምንታይ ንኤርትራዊት ኣደ ክሕሻ? ነዚ ሃገር፣ ሃገረ ሰማእታት ክሕሻ? ግን ኣሎ ኸኣ እቲ ኣምላኽ ነቶም መራሕቲ ክፈጥሮም ከሎ ሓይሊ ድቦም ከ ኣሎ ኣላ። ቁኑዓት እንድዮም እዋ ኩሉ ግዜ ከምዚ ዳዊት ዝገብሮ ዝነበረ ከምኡ እዮም ኣቦታት። ዳዊት ኣብ ኲናት ክኸይድ ከሎ ጸሎት ገይሩ እዩ ዝኸይድ። ተሳዒረ ኸኣ ኣይፈልጥን። ኣቦታትና ዝሓንጸጽዎ ተሳዒሮም ኣይፈልጡን እዮም። ክሳብ ሕጂ ሓንቲ መዓልቲ ተሳዒሮም ፈሽሎም ረኺብናሎም ኣይንፈልጥን። That's why ኣነስ እንቋዕ ወዲ እዚኦም ኮንኩ ትብል። ዕድመ ድወሃብ ነይሩ እንተዝኾንስ ምሃብኩም ትብል። ምስዚ እዩ ትግራዋይ ዝሰራቂ ትግራይ ጁንታ ናይ ዓድዋ ድበኣስ። ምስዚ ሲ ንሻዕውያ ክነንበርክኽ ኢና። ንሻዕውያ ከምዚ ክንገብራ ኢና። ንሻዕውያ መንእሰያት ምሒቕና ክንወጽእ ኢና። ንሻዕውያ ከምዚ ክንገብር ኢና። እዚ ምስ መን ኢኻ ትዛረብ ዘለኻ? ምስ ፍልስፍና ናይ ዓለም? እቲ ንዓኻ ዝመሃረካ በይኑ፣ እቲ ጨርቂ ለላታ ጨርቂ ለይብላ ድበለካ፣ እግርኻ እናኣሰረ ንዓኻ ዘረድኣካ፣ ፖለቲካ እንታይ ምዃኑ ዝመሃረካ? መን ኣሎ ዲ ኣሜሪካ ከይዱ ተማሃረ ትግራዋይ? ሳሕል ከይዱ ከይዱ ተማሂሩ። እቲ ጥልመት ክሕዘትዎ፣ ዋና እዮም ሓሳድሽ፣ ደቂ ማይ ጠላሚት እዮም ድሮም ኣቦታትና። ምስ ጎራሕና እኮ ኢና ፈሊጥና። ዝኾነ ትግራዋይ ወዲ ማይ ጠላሚት እዩ። ስሒቕኒ ትግራዋይ ገለ መለ ኢልካ ኣሚንካ ትኸይድ ኣብኣ ትረኽባ። ስሒቕኒ ኢልካ ኣብ ገዛኻ ትኸይድ ኣብኣ ትረኽባ። ስለዚ በዚ ኩሉ ግዜ እቶም ቆራዲድ ናይ ትግራይ፣ እቶም ዓሸሹ ቆራዲድ ናይ ትግራይ ምስ ዝሞተ ቆርበት ናይ ዓድዋ ይሽየጡ ዝበሃልካ እዞም ኣብዚ ማስ ሜድያ ደዕገርግሩ ዘለዉ እዮም። ኣብ ትግራይ ብዘይካ ሞት ዓወት የለን። ኣብ ትግራይ ብዘይካ ሞት መንግስቲ የለን። ኣብ ትግራይ እዞም ቮድካ ወዲ ቮድካ ሰትዮም ሰኺሮም ዝዛረብዎ ርእሶም እንዳሓኸኹ ርእሶም እንዳበሉ ዓይኖም እንዳሓፈዩ እዚ ንዓኹም እንታይ ይመስለኩም? ይቕሬታ፣ እዚ እንታይ ይመስለኩም ንዓኹም? ዓወት። ትግራወይቲ ኣደ ግን ገና ገዝኣ ተባሪራ ፍርቃ ንሱዳን ትኸይድ ኣላ። ፍርቃ ገዝኣ ገዲፋ በረኻ ትሓድር ኣላ። ፍርቃ ኤሌክትሪክ ስኢና፣ ቴሌፎን መራኸቢ ስኢና፣ ጥሜት ትመውት ኣላ። ባንኪ ተዓጺዋ ብጥሜት ትመውት ኣላ፣ ብሰንኪ ገንዘብ ደለዋላ። ነዚ ደንጊጾ ገዲፍኩም ትግራዋይ ይዕወት፣ ትግራዋይ መን እዩ እሞ እቲ ትግራዋይ? መራሒ ክህልወካ ኣለዎ። ካብ ዒራቅ ዝበዝሑ ኣለዉ፣ እዚኦም ዒራቅ ኣበይ ኣለዉ? ካብ ስርያ ዝበዝሑ ኣለዉ፣ ኣበይ ኣለዉ? ስርያ ደንቆሮ። መራሒ ክህልወካ ኣለዎ። መን እዩ መራሒኻ? ሰራቂ? ስብሓት ነጋ ሰራቅስ መራሒኻ? ደብረጽዮን ኣመንዝራስ መራሒኻ? ደብረጽዮን ንፖለቲካ ኣይፈልጣን፣ ብእግራ ኣይፈልጣ ብርእሳ። ቴሌፎን ተተበላሽያ፣ ፈቲሑ ፈታቲሑ ተን ናይ ቀደም ቴሌፎን ይዕሪ ትወድያ። እንታይ ኣለዎ እዩ እዚ? ብዛዕባ ምንታይ ከዓ ደብረጽዮን መራሒ ትብሎ? ብምንታይ? ስብሓት ነጋ፣ ዋ፣ እዚ ምስኪን እቲ ኣዘን ዓረብ እንዳደወለ ኣብ ምንዝርና ድሓድር ድየለ? ካብ ቀደም ከ ነይሩ ድዩ? ኣበይ ፀሃየ ከምኡ ድገደደ? 77 ቢልዮን ብር ሰሪቑ ሓደ ግዜ ኣነ ዝሰማዕኹ። 77 ቢልዮን እዛ ንእሽተይ ሰበይቲ ምስኡ ደላ። እዚኦም እዮም እኮ እቶም መራሕቲ ናይ ዓድዋ። ምስዚኦም ስደት ድሕሪ 77 ቢልዮን ብር ኣበይ ኣሎ እንድሕር ኢልካ ኩሉ መዓት፣ መሊኦም ኣለዉ። እዚኦም ሲ ነታ ትግራወይቲ ኣደ ሕጂ ቆልዓ ሓትዋ ኣለዉ። ደቆም ከ? ደቆም ኣብ ትሕሾም ኣስፊሮም። ዓሸሹ ቆራዲድ ዝበሃሉ እዚኦም እዮም እቶም ተጋሩ። ዓሸሹ ቆራዲድ ነዚኦም ድከላኸሉ። ተጋሩ ምዃንኩም ዝጸልኣኩም ሰብ የለን። ንዓኹም ዝኸውን መራሒ ዘይብልኩም ግን ኣዮኻ ናይና፣ ኣዮኻ ናይና ኣብ ጎንኻ ምስ መን? መራሒ ዘይብልኩም ብዘይካ መንዝራ? መራሒ ዘይብልኩም ብዘይካ ሰራቂ ሸቃጣይ? እዚ እኮ እያ ነታ ትግራወይቲ ኣደ ተረግመት ደብለኒ እኮ። ሓደ ነታ ትግራይ ነዚ ኩሉ ኩነታት ኣንብብ ኣቢሉስ ክርዳእ ዝኽእል የለን። መን ይኸፍሎም? እዚኦም ኩሎም በዓል ኣሉላ ገለመለ እሳቶም ገንዘብ ናይ ዓድዋ እዮም ዝበልዑ። ሚልዮናት ዶላራት እዮም ዝኽፈሉ። ንድሕሪኦም ኣዮኻ ናይና። ትግራዋይ ይዕወት። ሻዕብያ፣ ሻዕብያ ከም ሓዙልና ኤርትራውያን። ወንሕና እንታይ ግን? ሻዕብያ እንዲ። ኣሉላ ዕቡድ ፖለቲከኛ ዝመስሎ ሰብ ገለመለ። ዕቡዳት እዮም እዚኦም። እንታይ ኣለዎ? ብእግሮም ተወልዱ እኮ እዮም። ብጀካ ካብ ኣፎም ዝወፅእ፣ ናብ ኣፎም ዝኣቱ ካብ ኣፎም ዝወፅእ ኣይፈልጥን እዮም። የለን። ስለዚ እዚ ምናልባት እታ ትግራወይቲ ኣደ ክትሓቶ ዝግባኣ ንጁንታ ስርዓት ዓድዋ እምበር ነምሓራይ ኣይትሓቶ፣ ንኣብይ ክተመስግኖ ግባእ፣ ንመንግስቲ ኤርትራ ክተመስግኖ ግባእ፣ ንኹሉ ክተመስግኖ ዝግባእ ትግራወይቲ ኣደ ጥራይ። ዝገበረላ ኤርትራዊ ንትግራወይቲ ኣደ ጥራይ ቅድም ቀዳድም ሃገራዊ መንነት ኢትዮጵያዊ ሂብዋ። ንሃገራዊ መንነት ዘመንጠላ ጁንታ ዓድዋ እዩ። ኣነ ኢትዮጵያዊ እየ ዝብል ትግራዋይ ኣሎ? የለን። ትግራዋይ እየ ብለካ። ትግራዋይ ዶኩሜንት ኣባ ኢትዮጵያዊ። ሕዚ እሞ ኣብ ሱር መረፃ ገርና እንዲና፣ ሕዚ ናይና ክንሕዝ ኢና። እዚ እቲ ትግራወይቲ ኣደ ተረግመት ደብለና። ያ ኣመሓዳሪ ናይ እንስሳ ተረኺቡለይ ሲ ካብ 2 ሚልዮን 10 ሚልዮን ተዓዊትና። በየናይ ኣንጻር? ካበይ መፂኡ እቲ 7.2 ሚልዮን ካበይ መፂኡ? እዚኦም እዮም እቶም ተጋሩ። ሕጂ እዚኦም ድሞ ተቆራዲት ደብለኒ እዚ ኣነ ትግራዋይ። ሕጂ ኣብዚ ማስ ሜድያ መፂኦም 24 ሰብ ይከኣሎ በቃ ቀሪብና ኢና፣ ተዓዊትና ኢና፣ ኣነ ኣግኣዝያን እየ፣ ናይ ሻዕብያ ከምዚ ተተኲሱ ሎማዓንቲ፣ ሻዕብያ ምሳና ኣሎ፣ ናይ ሻዕብያ እንዳ ክስቶ ክፍለ ሰራዊት 55 ዶ፣ 525 ዶ፣ እንታይ ክትገብር እያ ናብ ትግራይ ዝሞተት ኣደ ትኸይድ 525 ኮማንዶ? እንታይ ኣለዋ? ንሳ ዛዚመ። ብዘይ ደማዊ ኲናት ዶባታ ክትሕዝ እያ። እወ፣ ፍተዎ ጽልኣዮ ትግራይ፣ ቋሓማ። ትሕዞ ኣለካ። ቀደም መንግስትና ደይኮነሲ፣ ዋላ ኣብዚ ከማን ንዛረበኩም። ሓንቲ ዓጽሚ ደላታ ከምዚ ኤርትራዊት ኣደ ትግራዋይ ደቂሰ ክነብር ኢለ፣ ዓሻ ትግራዋይ ጥራሕ ኢኻ። ድሞትካ ረሲ። ኣይትዓሸዎ፣ ኣይትፈልጦን እያ። ሓደ ዓቕምታትኩም ፍለጡ። ንስኻትኩም ብህይወትኩም ከለኹም ዝሞትኩም ሬሳ ኢኹም። ዓቕምኹም ፍለጡ። ምስ መን ኢኹም ትዛረቡ? ምሳይ ምስ ሄኖክ ሰነፍ ከይመስለኩም። እታ ሃገር ሰብ ኣለዋ። ቀላል ከይመስለኩም። እታ ሃገር ምናልባት ብዙሕ ወሓደ ገለመለ ሪኢኹም ከይትዛረቡ። ደናቑር። ንስኹም ኣበይ ኣለኹም? ኣብ 17 ክፍለ ዘመን ኣለኹም። ንሕና ኣበይ ኣለና? ኣብ 21 ክፍለ ዘመን ኣለና። ካብ ንፍጠር ግን ከምኡ እዩ ፍልልይና። ናይ 100 ዓመት ጥራሕ ደይኮነ፣ ናይ 700 ዓመት ፍልልይ ኣለና። ንሕና ዝተመስረትናሉ መዓስ ኢና ተመስሪትና? ንስኹም መዓስ ተመስሪትኩም? ካበይ መጺኹም? ካበይ ተዳቒልኩም? ኣይትፈልጡን ኢኹም። ተጓሪዕና፣ ክንዕወት ኢና፣ ጀጋኑ ኢና። ኣበይ እዩ ተዓወት? በየን መጽእ? እንጂ ተዓወትካሉ እኮ ታሪክ ክህልወካ ኣለዎ፣ ሰነድ ክህልወካ ኣለዎ። ሰነድ የብልኩም፣ ታሪክ የብልኩም። ሰማእታትኩም እኳ ደይነገርኩም፣ ሰማእታትኩም ዝወደቁሉ፣ ሓመድ ኣዳም ዝለበስሉ ቦታ ደይፈለጥኩም ሲ ታሪክኩም ክትስንዱ። ካበይ ዝመጸ ታሪክ? መን ሰኒድዎ? 60,000 ከፊልና፣ መን ቆጺርዎም? ኣበይ ወዲቖም እቶም 60,000? እንድዒ፣ እዚ እኮ ኢኹም እቶም ተጋሩ። ነዚ ደይትፈልጡ፣ ነዚ ዝገበሩ ገበን፣ ነዚ ዝፈጸሙ ገበን ቅድሜኹም ዝነበሩ ጁንታ እዮም። እዞም ናይ ዓድዋ ስርዓት ንዕኦም ክትጸልኡ፣ ንዕኦም ክትቃወሙ፣ ከም ተጋሩ እታ ትግራወይቲ ኣደ ክሓልፈላ ተኾይኑ ከምኡ ግበሩ። ካብኡ ሓለፈ ተረፈ ግን ንሕና ሃገር ክንሰርሕ ኢና ኢሎም ኣቦታትኩም፣ ሃገር ስትረፍ ምምሕዳር ኣይመርሑን እዮም። ንምንታይ እዚኦም ኣበይ ክርከቡ? እታ ጉርዳ ካብ ዓድዋ፣ ካብ ኣዲስ ኣበባ ኩሉ ንብረቶም ገዲፎም እዚኦም። ጥይት ተኮሰ ትግራይ ኣሎ? እታ ሓደ በለ ጥይት ኣሎ? እቲ ዝገርመኩም ሓደ መበቆል ኤርትራዊ ዝነበሮም ዕሱብ ናቶም ተሓመቐ እንተሓመቁስ ኣብ ገዛይ ክጸንሕ ኢልዎም። ርአ እታ ኤርትራዊት ኣደ እኮ ውዒላ ሓዲራ እኮ ዋላ ሰራቕ ኮንሰ ኤርትራዊ ምዃኑ ይተርፎ። ጸኒሕዎም ኣብ ገዝኡ። ሓደ እሱ ጥራይ ጸኒሑ። ቀዳማይ ተጣባቂ ናቶም እዩ። ለይትን ቀትርን ኣብዚ ማስ ሜድያ ሰላም ከሊእና ዝነበረ በረኸት። በረኸት ምሳና እዩ ዝሓድር ነይሩ እዚ። ኣነ ፓልቶክ እየ ዝፈልጦ ንዑ። 24 ሰዓት ምስኦም ዝነበረ እሱ እንተሓመቐ ኣብ ገዝኡ ጸኒሕዎ። እታ ናይ ኤርትራዊ ሓቦስ ሪኦማ? ትግራዋይ ካብ ገዝኡ ጸኒሑ እንታይ ኢሉ ክጸንሕ ዳ ትግራዋይ ደየለ? ካበይ ዝመጾ ትግራዋይ ዳ ጅግና? ሕዚ እማ ስሩ ከምዚ ክንገብር ኢና፣ ከምዚ ክንገብር ኢና፣ ከምዚ ክንገብር ኢና። ካበይ ኢኻ ክትገብር? መቃብሮም ክንገብሮ ኢና። ብምንታይ? ብኣፍካ? ብኣፍ ክትገብሩ ትኽእሉ። ግብርን ኣፍን በበይኑ እዩ። ሓደ ኣብ ፖለቲካ ኣምር ስለ ዘለዉ ፖለቲካ እንዳፈከርካ ኣይኮነን ዝግበር። ዘራፍ እንዳልካ ኣይኮነን። ዘራፍ ድብላ ቀደም ርኢና እንዲና፣ ቀደም ኢና ንፈልጦ ኢና። ካልኣይ፣ እዚ ምስ ደይ መባእስትኻ ኣይትባእሱ። ምስ መንግስቲ ኤርትራ፣ መንግስቲ ኤርትራ፣ መንግስቲ ኤርትራ ክሸራሸር እዩ ዝኸይድ ነይሩ። እንታይ ክገብር ሕጂ ተልዕልዎ? ኣዲስ ኣበባ ክሸራሸር እዩ ዝኸይድ ነይሩ። እወ፣ ተሸራሺሩ፣ ክትፎ በሊዑ፣ ጋቢ ተኸዲኑ፣ ገለመለ። ኣለኹም ከኣ ናቶም ዳውን ዳውን ትብሉ ምስኦም። በቃ ክትፎ ተኸዲኑ እንድዩ ዝኸይድ። እንታይ ይሰርሕ ኣሎ? እንታይ? ስቕ ኢሉ ሰብኣይ ባ ክሸራሸር ዝኸይድ ዘሎ። ኣነ ስቕ ኢለ ድብል ሰብ የለን። ዓሻ ሰብ ከምኡ ኣይብልን እዩ። ለባም ሰብ ግን እንታይ እዩ ዝብል ዘሎ ክፈልጥ እዩ። ስለዚ ምናልባት ተጋሩ 60,000 ደቅኹምና ከፊላ እንድሕር ኢላ ኣዴታኹም፣ ኣበይ ኣላ እታ ኣዴኹም ቅድም? ኣበይ ኣለዉ እቶም ዝወደቑ? ሓወልቲ ኣሎ። ሓወልቲ ሰማእታት እዩ። ሓወልቲ ሰማእታት ከምዚ ኢሉ ዝወቐለ ሲሚንቶ ናይ ቻይና ዝተሰርሐ። ኣበይ ኣሎ ዓጽሚ? ዓጽሚ ደኣ ደየለ? መን ክኣርዮ? ሕጂ ሓደ እቲ ካብ መሰረታዊ ምዕባለታት እንታይ እዩ? እቲ ህዝባዊ ግንባር ኖርማል ከምዛ ማዕዲኹም ትርእይዎ ገለመለ ከምኡ ከይመስለኩም። ህዝባዊ ግንባር ሓደ ረቂቕ መለኮታዊ ሓይሊ እዩ። ሓንቲ ስዉእ ዓጽሚ ኤርትራዊት ኣደ ዝወለደቶ ኣቦ ኣበይ ወዲቑ? ዕለት ክንደይ ወዲቑ? ኣበይ ኣሎ? መዕረፊ ቦታ ኣሎ። መቃብር መካነ ሰማእታት ዝደፍረስኩሞ ዝረኣኹሞ። ፍርቆም ንሽረ እንዳስላሴ ተዋጊኦም ናጽነት ደምጽልኩም እዮም እቶም ሰማእታት። ንዕኦም ዝፈሓርኩሞ ማለት እዩ። ስለዚ ሕጂ ኸኣ ተመሊስኩም ንስኻትኩም ደቅኹም ኣበይ ወዲቖም ኢልኩም ክትሓትዎም ይግባኣኩም። የለኹምን፣ ብድንቁርናን ብድኽነትን ቀደም ሞይትኩም። ኣብ ዓዲ ኣምሓራ ከይድኩም ከይትሰርሑ ብድንቁርናን ገለን ቀደም ኣምሓራይ ኣድጊ እንዳልኩም ከም ትዛረቡ ጌርኩም። ዝገርመኒ ኣምሓራይ ኣድጊ ይብሉ። ቋንቋ ኣድጊ እኮ እዮም ኩሎም ተጋሩ ዝዛረቡ። ኣምሓራይ ኣድጊ እንድሕር ኮይኑስ ትግርኛ ትዛረብ ትግራዋይ ሰሚዕኩም ትፈልጡ? የለን እኮ እቲ ትግርኛ ጠፊኡ። የለን። ነታ ልግብጋብ ትግርኛ ተሕፍሮም እያ። የለን። ዝኾነ እንድሕር ሪኦም ንመን ከስምዑ ደኣ ዝዛረቡ? ንትግራይ እንድሕር ከዛረቡ ንምንታይ ብትግርኛ ደኣ መግለጺ ዘይህቡ? ኣብ ዝኾነ መደረ ናቶም ኣምሓርኛ እዮም ዝዛረቡ። ንኣምሓራይ ግን ኣድጊ ይብልዎ። ራዩ እቲ ዕሽነት ናቶም። ነቲ ኦሮሞ ጋላ ብሎ። ኩሎም እቶም ወተሃደር ናይ መን ኮይኖም ጸኒሖም? ወተሃደር ናይ ኦሮሞ፣ ወተሃደር ናይ ኣምሓራ። እንታይ ደኣ ኢኻ እሞ ንስኻ ኸ? ንስኻ ደኣ ኣምባገነን ከመይ ዝመሰሉኻ ሓላፊ ንጉስ ናይ ዓድዋ ኾንካ፣ ጭራ ደለዎ ሰስ እንዳበልካ፣ ወርቂ ደለዎ ኮፍ መበሊ በዚ ዊስኪ እንዳሰተኻ፣ ኣውሎ ሻንቅላ ወዲ ሻንቅላ ሕልውና። ሕልወካ። በፍንጭኡ ጥንቅፍ ተቢልካዮ ግን ተገምጢሉ ንዓኻ። ከምዛ ድገበርኩማ ማለት። 20 ዓመት ዝሓለወኩም ብጥይት ጌርኩም ኣብ መደቀሲኡ ምስ ረሸንኩሞ ሕጂ እንታይ ትፍደዩ? ግን መራሒ ኣለዎ። እቲ ውሕሉል ስልቲ ኣካይዳ ንህዝቢ ክጥንቅፍ የብሉን ተባሂሉ ብውሕሉል ኣካይዳ። ከተማ ከተማ እዮም ዝኸዱ ዘለዉ። ኣነ ግርም ዝብለኒ። ሰበይትኻ ኣዴኻ እንድሕር ሕዲግካ ጸላእስ ድሕሪኡስ እንታይ ተርፈካ? ካራይ እሞ ወሲዶሞ ሰፈር ካራይ ግን፣ መይተ ድየ ድቦም? ልክዕ እዞም ተጋሩ በዓል ኣሉላ ዝዛረቡ ዘለዉ። መገዲ መገዲ እዮም ዝኸዱ ዘለዉ ከተማታት። ከተማ እኮ እንታይ እዩ? ዓይኒ እኮ። ዓይንኻ እንድሕር ሒዞሞ፣ ንዓይንኻ እንድሕር ዘይትከላኸል ኮንካስ እንታይ ክትገብር ኢኻ? በረኻ፣ በረኻ፣ በረኻ ኣሎ ድዩ ሎሚ? ከምዚ ናይ ቀደም ናይ ደደቢት ዶ ገለ ከምኡ ዝበሃል ኣሎ ድዩ? እቲ ዋልቃይ ዝበሃል ከማን ቀደም ኣንቂጽኩሞ ንቑጻት እግሪ። በረኻ ድዩ የለ ኣብ ዓለም ሙሉእ ሎሚ? ተሪፉ። በየን እያ ክትከይድ እታ በረኻ? ማይነይቲ እያ እታ በረኻ። በየን እያ ስንቂ ክተምጽእ? ሎሚ ኣድገ በቕሊ ጌርካ ክትከይድ በየን ኢኻ ክትከይድ? ደየለ። ዝኸደልካ ከማን የለን ወላ እንተ ትደሊ። ስለዚ ኩሉ ከተማታት ተቖጻጺሮምስ ስሩሕ እዚ ደሓነ ከተማ ከተማ ጽርግያ ጽርግያ እዮም ዝኸድሉ። እወ፣ መይን መይን ዓይንኻን ሰበይትኻን ኣዴኻን ተሒዞምስ እንታይ ኢኻ ደኣ ትጋደል? ንምንታይ ኢኻ እሞ ክትጋደል? ዓይንኻ እንተቑጸሮምኻስ ንኽእልካ። ከተማ እኮ ምንጪ ዓይኒ። እቲ ዓይኒ እንድሕር ተታሒዙሲ ንዓይኒ ክትሕዝ ክትከላኸል ዘይከኣልካ ንምንታይ ደኣ ዓይነይ ገይረላ እንዳ ቢስታ? ገንዘብ እኮ እየ ከፊለሉ እዛ ቢስታ። ዓይነይ ክከላኸለሉ ስለ ዘለኒ። ንዓይንኹም ክትተሓዝ ከላ ዋጋ ዘይከፈልኩምስ ንበረኻ ትግራይ ኢሉ ዝኸፍል ሰብ ኣሎ? ኣብ ድሕሸና ኣቲና ክንወቅዕ ኢና። ኣፍ እዩ እዚ ትግራዋይ። ኣብ ፖለቲካ ዓለም ኣይነበርኩም፣ ኣብ ውትድርና ዓለም ኣይነበርኩም። ብዘይካ ምንዝርና፣ ብዘይካ ስርቂ፣ ብዘይካ ምጥፍፋእ፣ ብዘይካ ገዛ ፐላሶ፣ ዘይሕጋዊ ፐላሶ፣ ገንዘብ ናይ ኤርትራውያን፣ ገንዘብ ናይ ኣምሓሩ፣ ገንዘብ ናይ ኦሮሞ፣ ገንዘብ ናይ ግብረ ሰናይ ሰሪቕኩም፣ ሰሪቕኩም ሰማይ ጠቀስ ፐላሶ ክትሰርሑ ጥራሕ እንተዘይኮንኩም ኣብ ፖለቲካ፣ ኣብ ወታደር ኣነ ብመትከል ብዘይካ እታ ካብ ኣብ መሪሕነት ዘሎ ተዘይኮይኑ ትግራዋይ ውትድርና ዝበሃል ኣይጸንሐን። ኣነ ብደቂቕ ስለ ዝፈልጦ እየ። ትግራዋይ ዝበሃል ኣብ ውትድርና ኣይጸንሐን። ሻንቅላ ወዲ ሻንቅላ ኣሎ እንዲዩ። እንታይ ገዲስና ኢና ሎም ውትድርና ንኸውን ለካ ትግራዋይ። ኣብ መወዳእታ ሕጂ ንዓኻ ተትግራዋይ ኣምጺኻ እትዎ፣ ኣምጺኻ እትዎ እንታይ ክገብር እዩ? ታሕተ ኢላ ጥይት ውይ ይብል እንታይ ክገብር? እወ። እዚ ወታደር ተባሂሉ ፍሉይ ሓይሊ፣ ፍሩይ ሓይሊ ብሎ ተረኸቡ ንሳቶም ፍሩይ ሓይሊ። እዚኦም እዮም እቶም ፍሩያት ሓይልታት ዝበሃል ናቶም። ፍሉያት ተባሂሎም፣ እዚ ፍሉያት ሓይልታት ናትና እኮ እዮም። ናትና ፍሉያት ሓይልታት ሰሚዖም ፍሉያት ሓይልታት። ናትና ፈንቅል ተባሂሉ ፈንቅል። ሃሎ ፈንቅል ማለት። እቲ ምቕዳሕ ጽቡቕ እዩ። እቲ ስማት ምስራቕ ጽቡቕ እዩ። እቲ ኣባ ፍረወይኒ ጽቡቕ፣ ፈንቅል ጽቡቕ፣ ሕራይ ሓዝዎ። ሃሎ ፈንቅል፣ ፈንቅል እንታይ ማለት? ፈንቅል እኮ ዋና ኣለዎ እኮ። ዋ፣ ሕጂ እዚ ደለናዮ ዘመን ደነዓዕቕ ዘመን ዘይኮነ ደመዓዕቕ ዘመን እዩ። ግን ሕጂ ከም ማዕዳ እየ ሎሚ ምሸት ዝምዕደኩም ዘለኹ። ትግራዋይ መጀመርያ ዓሸሹ ኣይትኹኑ። ዓሸሹ ቆራዲድ ኢኹም። ደዓሸወ ቁርዲድ ከኣ ምስ ዝሞተ ቆርበት ዓድዋ እዩ ዝሽየጥ። ዓድዋ game is over፣ ሽዑ እዩ ሞይቱ። ኣይርዳእኩም ስለ ዝኾነ እንዳኣሉ። ጨጓር ከልብስ እንተሞተስ ኢሎምኹም፣ ሞይቱ ከሎስ እንታይ እዩ? ነታ ወኻርያ እንታይ ደሎ መስላ ጨጓር ከልቢ። ከምዚ ጨጉሩ ከምዚ ከምዚ ሞይቱ እኮ እዩ። እታ ፈራሕ ወኻርያ ግን ኣይትቐርቦን እያ ነቲ ከልቢ። ሞይቱ እኮ እዩ ኦረዲ። ፈራሕ ወኻርያስ ንዝሞተ ከልብሲ ጨጉሩ ከምዚ እንተለ። ተጋሩ ድሕሪ game is over ትንፋስ ነይርዎ ድዩ ዓድዋ? ክዕርይዎ ዝግባእ ብዙሕ ነገር ነይሩ። ካበይ ዝመጸ ርእሲ ክዕርዮ? ሰላም ክቕበሉ ነይርዎም። ካበይ ዝመጸ ርእሲ? ትግራዋይ ዶ እንታይ ዳ ስሩ መጽዓን ጌርና ክንቅበሎ ኣለና። ጨጉርና ንፈልጥ፣ መሬትና ንፈልጥ። እዚ ንትግራዋይ ትደይ ናይ 17 ክፍለ ዘመን ሓኬ ሓኬን ሽዑ እንድሕር ኮይኑ እሞ እንዳሉ ኢሎም ምላሽ ገንዘብና እዩ። ዎ ብመጽዓን ኣቦታትና ዝወሰድዎ እዩ። 15 ክፍለ ዘመን ተደልዮም ንሕና መሬትና ኩሉ፣ ኩሉ እዚ ኣድያቦ ብምሉእ ናትና እዩ። ጫሕ ጨርባሕ ኣቢሎም በዓል ከንቲባ በላይ ኮፍ ኢሎም ድዮም ኣቦታትና ጫሕ ጨርባሕ ኣቢሎም። ብዘይ ቀልዓለም እየ ዝብለኩም። ስለዚ እዝን ወዲ ከምዝን ናይ ሎሚ ምሸት ድሕሪ ሞት ጥዕና ቅበጽ ትግራዋይ፣ ድሕሪ ጁንታ ዓድዋ ኣብ ብኣብይ ኣሕመድ ምቕያር ትግራዋይ ስልጣን ቅበጽ፣ ፍተዋ ጽልኣዮ፣ መንግስትነት ቅበጻ። ናይ መወዳእታ ዘረባ እያ። ድሕሪ መንግስቲ ኣብይ ኣብ ስልጣን ምድያብ ስልጣን ናይ ትግራይ መንግስትነት game is over። ኢትዮጵያዊ ኢኻ? እወ። ኣብይ ዝበለካ ትእዛዝ ብሕጊ ተማእዚዝካ ምኻድ። ካብኡ ሓለፈ ተረፈ ዓድዋ ዝሞቱ ቆራቡት እዮም። ምስ ዝሞቱ ቆራቡት ክሽየጥ እየ ዝበለ ተኾነ ከዓ ዓሻ ትግራዋይ ጥራይ። ዓሻ ትግራዋይ ክሽየጥ እየ ተኢሉ ከዓ ይሽየጥ። ብፍላይ እዞም ኣብዚ ዘለኹም ኣክቲቪስቲ፣ ብፍላይ ኣብዚ ዘለኹም ተጋሩ ግን ኣይትዓሹ። ዓሸሹ ቆራዲት ኣይትኹንዎ ንህዝብኹም። ትግራወይቲ ኣደ ካብ ህዝቢ ወያነ ትሓቶ እምበር ትሕተቶ የብላን። ኣብ ሰዓት እዚ ክትሓትት ትግባእ ነይሩ። 60,000 ደቀይ ኣበይ ጠፊኦም? ሕጂ ኸ ናበይ ትወስድዎም ኣለኹም? ኣብ ምንቲ ምንታይ ይጠፍኡ ኣለዉ? ስለምንታይ ኢላ ክትሓትት ትግባእ ነይሩ። ግን ለባም ትግራዋይ ኣይትወልድን እያ ትግራወይቲ ኣደ። That's why ትግራወይቲ ኣደ ተረግመት ድብለኩም። እዚ ብቑዕ እዩ። ትግራወይቲ ኣደ that's why ኣነ ርግምቲ ኣደ ድብለኩም። ምኽንያቱ እዞም ኩሎም ኣብዚ ዘለዉ እንተሪኦኹሞም ኣዮኻና ኢና። ደርጊ መፂኡኒ። ደርጊ እንታይ ማለት እዩ? ስርዓት መንግስቱ ሃይለማርያም እኮ እዩ ደርጊ። እሱ ኣብቂዑ ድሕሪኡ ስርዓት ናይ ትግራይ። ስርዓት ትግራይ ከ ደርጊ ድዩ? ኣብ ኢትዮጵያ ደዲ መፀስ ደርጊ ይበሃል? ወይስ ኣምሓራይ ደዲ ኮነስ ደርጊ ይበሃል? እዚ ናይ ድንቁርና ናይ ተጋሩ። መንግስቲ ተቐይሩ ኣሎ። እቲ መንግስቲ ተቐይረ ብመርሕነቱ ኢኻ ትንእዶን ትነቕፎን። ካብኡ ሓለፈ ተረፈ ደርጊ መፂና፣ ደርጊ መፂና፣ ሻዕብያ መፂና፣ ደርጊ መፂና። ነቲ ህዝቢ ሰብ ከምዚ ስብሓት ነጋ ድበሎ ኩሉ ፈራሕ ጆቕጆቕ ሸያኒ ገይሩ መሰልኩም ዶ ይዛረብ ገይሮም። ስለዚ ፀላእትኹም ጁንታ ናይ ዓድዋ ወይ ከዓ እዞም ንብሎም ዘለና ዝሞቱ ቆራብት ናይ ዓድዋ እዮም። ክትሓትዎም ትኽእሉ ፅቡቕ፣ ኣይሓተትኩሞን። ምስ ዝሞተ ቆርበት ምሻጥ ማለት ግን እዚ ዝሞተ ትግራዋይ ጥራይ። ንሕና ፀላእትኹም ኣይኮናን፣ ክተመስግኑና ግባእኩም። ታሪኽና ናትኩም ታሪኽ ብዘይ ናትና ታሪኽ የብልኩምን ተጋሩ፣ ብዘይ ቀልዓለም። ዝኾነ ትግራዋይ ታሪኽ ኣለኒ እንተበለ ሓሳብ እዩ። ትግራዋይ ስትረፍ ዋላ ኣምሓራይ መንግስቱ ሃይለማርያም ብዘይ ኤርትራዊ ታሪኽ የብሉ። ዋላ ሃይለ ስላሴ፣ ሃይለ ስላሴ ምስ መን ተዓዊቱ? ጀነራል ኣማን ዓንዶም ታሪኽና እዩ፣ ወድና እዩ፣ ኣቦና እዩ። መንጌ ተኾኑ እዞም ኩሎም ዝነበሩ ናትና እዮም። ዝኾነ ኢትዮጵያዊ ታሪኽ ኤርትራዊ ዘይተሓወሰ የለን። ብዘይ ታሪኽ ኤርትራዊ ምስኩር እዩ። ታሪኽ ዝበሃል ኣብ ኢትዮጵያ የለን። ሕጂ ኸዓ እዞም ኣብዚ ዘለኹም ትግራይ ንሕናስ ግደፍዎም ጥራይ፣ ከም በዓል ሓየሎም ኣርኣያ ተጋዲሎም ንዓኹም ክብሉ ገለመለ እሶም ግደፍዎም፣ እሶም ግደፍዎም። ብኣካል ባዕልና መካናይዝ ሒዝና ኣራት ኪሎ መፍትሕ ደንጠልጠልናልኩም ሰባት ኢና። ብህይወት ኣለዉ ኣቦታትና ይተሰውኡ ኣይበሉ። ነታ መፍትሕ ሂብናኩም ሰላምን ቅሳነትን ፍቕርን ኢላ ዘይወለደትኩም ኣዴኹም፣ ተረግመት ኣዴኹም ግን ቅንእን ሕስድናን ጀሚርኩም። ኣብ ልዕሌና ኲናት ኣዊጅኩም። ብሕብሪ ዓይኒ ህዝብና ሰጒኩም። ሁማን ትራፊክን ኣዊጅኩም። ብስም መንእሰያትና ኣሜሪካን ካናዳን መሊእኹም። ኣብዚ ምስ መጻኹም ከኣ ዳውን ዳውን ትብሉ። ፈተውቲ ተጋሩ እንዲና፣ ኣሕዋትና እንዲና፣ ወሊድና ተዋሊድና በየን። ካብ ባድመ ሒዝኩም እዚ ኩሉ ተሰነይ፣ ባረንቱ መሬትና ንብረትና ዘሚትኩም፣ መንከሽከሽና ክዳን ናይ በዓል ኣደይ ከይተረፈ ዘሚትኩም። በየን ኢኹም ሕውነት ማለት? ሕጂ እቲ ሕውነት ፍለጥዎ ቅድም። ንሕና ኣሕዋት እንድሕር ንከውን ኮይና ቅድም ንዓና ክትክሕሱና ግባእኩም። ሱባኤ ክትኣትውለኩም ን30 ዓመት ብውሕዱ። ዝኾነ ትግራዋይ ሱባኤ ከይበልዐ ከይሰተየ 30 ዓመት ሱባኤ ክኣቱ ኣለዎ። ሕድገት ክግበረሉ ተኾይኑ። ይቕሬታ ክሓትት ግስትረፍ ኣሕዋት ኢና ብመልሓስ ንትግራዋይ ሎሚ ድኣምን የለን። ብህይወትና ከለና ንምንታይ ድና ኣብዚ ፌስቡክ ንኣቱ? ንምንታይ ድና ንስነዶ ዘለና? ነፍሲ ወከፍ ኤርትራዊ ብዝመጽእ ብሕጂ ከይድገም። ትግራዋይ ንኤርትራዊ ጸላኢ እምበር ፈታዊ ኣይኮነን። ትግራዋይ ጎረቤትና ወይ ሓዉ ግን ኣይኮነን። ትግራዋይ በዲልዎ ንኤርትራዊ እምበር ሓንቲ መዓልቲ ጽቡቕ ፈዲዎ ኣይፈልጥን እዩ። ያ ሓቂ ታሪኽ ተሰኒዱ ክጸንሕ ኣለዎ። ትግራዋይ ካብ መዓስ እዩ? ካብ ኦሪት ዘፍጥረት። ትግራዋይ ካብ ዝፍጠር ንኤርትራዊ ኩሉ ግዜ ብራስያ፣ ኩሉ ግዜ ብማህሰይቲ፣ ብዝምታ፣ ብጥልመት፣ ብክሕደት ይፍለጥ። እዎ፣ ኤርትራዊ ክፈልጦ ኣለዎ። ብድሕሪኡ ኸ እዚ ዘስካሕክሕ ካብ 21 ክፍለ ዘመን ደድሕሬና መጺኦም ኣብዚ ኤውሮጳ ብስምና እንዳሃቡ ወረቐት ዳውን ዳውን እንዳበሉ ብስም ኣሕዋትና እንዳመጹ ኣሕዋትና እንዳሸጥዎም ኩሊቶም እንዳሸጡ ተጋሩ ብኣሕዋትና ካብ ኣሜሪካን ካናዳን እልፊ ኣመንዝራ መጺአን ሕጂ ዝረኣኹመን በቃ ባድመ ትድብደብ ኣላ፣ ኣስመራ ትድብደብ ኣላ ዶ ገለመለታት ዶ ገለመለ። ፍልስጤም ምስ እስራኤል ጌርኩም ቀደም ኣትሒዘ ዝብለኩም ሕጂ እውን ሓዝዋ እዚኣ ድሕሪ 2 ዓመት ክደግመልኩም። ትግራዋይ ፍልስጤም ኢኻ፣ ኤርትራዊ እስራኤል እዩ። ከምኡ ጌርኩም ኣብነት ውሰዱ። ምሳና ዘራኽብ የብልኩም፣ ምሳና ዘመሳስል የብልኩም። ዋላ ገጽ ናይ ምጽላም ክመስል ይኽእል። ኣብዚ ግን ኣብዚ እንድሕር ኣቲኻ ዝብዚ ዘሎ ሃርድ ዲስክ ናይ ነፍሲ ወከፍ ኤርትራዊ ምስ ትግራዋይ ድመሳሰል ኣይኮነን። ኣየመሳስልን የብልናን። ብርግጽ እየ ድብለኩም ብዘይ ቀልዓለም። ስለዚ ሰብ ሰብ መስል ኖ። ሓደ ክልተ ዕሱባት ረኺብና ንሕና እኮ ኤርትራውያን ከም ዝብልና ኖ፣ ኖ፣ ኖ። መን ፈሊጥዎም? 30 ዓመት፣ 40 ዓመት ኣብ ኤርትራ እንድሕር ገይሩ ተወሊዱ ትግራዋይ ሕር ኤርትራዊ እዩ። መበቆል ዘለዎ ኣብ ኣዲስ ኣበባ ወለድ፣ ኣብ ትግራይ ወለድ፣ ኣብ ኣሜሪካ ወለድ፣ ኣብ ጃፓን ወለድ ሕር ኤርትራዊ ደምን ዓጽምን ዘለዎ ንኤርትራ ሃገሩ፣ ሃገራዊ ድሕነቱ፣ ሃገራዊ መንነቱ ኣሕሊፉ ድህብ የለን። ብዘይ ቀልዓለም እየ ድብለኩም። ብምንም ተኣምር ክንዲ ጸበበ እንተጸበበ፣ ክንዲ ዝመረረ እንተመረረ። ከምኡ ደብሎ ህዝቢ ኤርትራ ግን ኣለዎ መሪሕነት። ኣቦታትና ከምዛ ክዳነይ ክዳን ተኸዲኖም እዮም ስጋዕ ሕጂ ዝነብሩ ዘለዉ። ከምዚ ናትኩም ሰማይ ጠቀስ ፈላሶ ደቆም ንጃፓን፣ ደቆም ንኬንያ፣ ደቆም ንኡጋንዳ፣ ደቆም 1 ኪሎ ጨና እንዳኸዓው ብጽርግያ ኣይኮኑን ዝኸዱ ኣቦታትና። ደቆም ምሳይ ብእግሮም ይኸዱ። ምስ ኣደይ ብእግሮም ይኸዱ፣ ምስ ኣቦይ ብእግሮም ይኸዱ። ነዚ ዝገብር መንግስቲ ዋ ንምንታይ ህይወተይ ስትረፍ ካልእ እንተሎ ከማን ትቦ፣ ግዜኻ ስትረፍ ካልእ ከማን ትቦ፣ ገንዘብካ ስትረፍ። ንሕና ከምዞም ሰረቕቲ ኣቦታትኩም ኣቦታት የብልናን። ከምዞም ቦጅቧጃት ኣመንዝራ ኣቦታትኩም ኣይኮኑን ኣቦታትና። ከምዘን ኣመንዝራ ፈቐዱ ቆልዑት ሒዘን ዝመጻ ዝኾና ኣዴታትና ከምኡ ይኮናን። ትግራዋይ ክትፈልጦ ደለካ። ትግራዋይ ትደብደኸ ንሱዳን ተኸይዳ 80 ቆልዑ ሒዛ ትመጽእ። 1 ሚልዮን ቆልዑ ካብ ስዑዲ ሒዛ ትኸይድ። ከምኡ ይኮነትን ኤርትራዊት ኣደ። ብኩንትራት ኣብ ዓዲ ዕራብ ዘለዋ ንምካሕን። ስሚንቶ ክፍሕፍሓ ተመጺአን ስሚንቶ ፈሓፊሐን እየን ዝምለሳ። 30 ዓመት ተጋዲለን ስጋዕ ሕጂ ኣዴታትና ኣሕዋትና ኣለዋ። ዕላመን ግን ንጹር እዩ። ማሕበራዊ ህይወት ንምልዋጥ እዩ። ካልእ የለን ኣብ ኤርትራዊት ኣደ። ቀብጠርጠር የለን። ብሕጊ ትመጽእ ብሕጊ ትምለስ። ፈቐዳ ጎደና ትሓድር ኤርትራዊት ኣደ የብልና። ተስዋይና ንሕና ተባዓት ጀጋኑ። ዕላማና ንፈልጥ ንጹር እዩ ኣካይዳና። ከም ኣዴኺ ስርሒ ተባሂላ ድፋኖ ትግራዊት ኣደ። ደቂ 18 ኣብ ስዑዲ ዓረብ ኣብ ጽርግያ እንዳሓደራ። እንታይ ዳ ተረኺባ ደኻ? እዚአን ምንታይ ኢኻ ትመሳሰል? እዚኣ ኣደይ እቲኣ ኣደ ትግራዊት ከመይ ገይራ ክትመሳሰል? ልዕሊ 1 ሚልዮን ኣለዉ ሱዳናውያን ኣብ ትግራይ። ካበይ ድኾኑ? ካብ ሱዳን። 500 600 ዝኾኑ ኣለዉ ካብ ስዑዲ ዓረብ ተወልዱ። ካበይ ድኾኑ? ካብ ስዑዲ ሒዘኖም ዝኸዳ። ከይወለዳ ዝኸዳ ካድየን ትቑፀር። እንታይ ክገብራ እየን ኣብዚ በዓል ኢማራት ዓረብ ድኳ በዓል ኩዌት ተተሓኒቐን ድመታ እዚ ኩሉ ሬሳ መሊኡ ደሎ። ዘይተኣደነ ወልፍን ገለን ኮይኑ ድሓር ዓቕለን ምስ ጸበበን ተወሺበን ብቦላሰ ዘዘይለን ዝጸድፋ ደሎ። ምኽንያቱ ኣይረኸብዎንን። ንርእሲኦም ፈሪሖም። እዚ እቲ ታሪኽ፣ ታሪኽካ ፈሊጥካ፣ ህዝብኻ ፈሊጥካ፣ ከም ህዝቢ፣ ህዝቢ ከማን ንህዝቢ ኤርትራ ክትጥንቅፎ ዓቕምን ክእለትን የብልኩም። ዘይቀልዓ። ንኤርትራዊት ኣደ ክትመሳሰል ትግራዊት ኣደ ኢልካ ትሓስብ? ኖ። ንኤርትራዊ ኣቦ ድማ ኖ። ኣይትጋገዩ። 30 ዓመት ተጋዲላስ ክትሰርሕ ወፂኣ መሊሳ ትጋደል ኤርትራዊት ኣደ። ዕላማ ከዓ መውፅያ ንፁር እዩ። ሑር ኤርትራዊት እንተኮይና ከዓ ኣሕሊፋ ኣይትባል። ተጋዲለ ክዕርፍ ከማን ኣይበለትን። ትሰርሕ ኣላ ስጋዕ ሕጂ እጅጋእ ሰብሲባ። ሃገረይ ትብል። ብሃገራዊ ድሕነታ ዋጋ ዕዳጋ ዘይትኣቱ። እዞም ሓደ ክልተ ተወልጀ ምሳኹም ረኺብኩም ኤርትራውያን እውን ደገፍቲ ኣለውና። ኤርትራውያን እውን ገለ ሓቲትና ሓቲትና እንድሕር ረኺብና ኩሎም ጎንደሮም ወይ ከዓ ዓድዎም እዮም። ድሓር ኤርትራዊ መንነት ኣቑሪርኒ ዝበለ ኤርትራዊ ተሎ ሻሕ በል። ጥራሕ ብሃገራዊ መንነትናን ብሃገራዊ ድሕነትናን ግን ክወራዘ ኣይነፍቅደሉን ኢና። ዝኾነ ኤርትራዊ ኸዓ ዛትስ ዋይ ናብ ጎበልል ናይ ዓለም ኮይንና ንነብር ዘለና። ፓላሶ ኣይተሰርሐን ሓንቲ መዓልቲ ንሰርሖ ንሕና። ጽርግያ ኣይተሰርሐን ብሓንቲ መዓልቲ ንሰርሖ። ጽሩይ ማይ ድስተ የለን ከምኡ ዝበሃል የለ ኣብ ኤርትራ። እንታይ ግብር መንግስትና እጅጉእ ሰብሲቡ ለይትን ቀትርን ዲጋታት ማይ ሓጽብታት መሊእዎ ኣሎ ዓድና። ባሕሪ ኣለና። 1300፣ 1500 ገማግም ባሕሪ ኣለና። ወደባት ኣለና። ክልተ ሰለስተ ወደባት ኣለና። ብኸምኡ ግን ኣይጃ